ክቡራት ሰማዕትና፣ ከመይ ትቕንዩ? እዚ ብፓል ቶክ ዝመሓላለፍ ናይ ኢትዮ ተጋሩ ያንግ ስታይል መድረኽ እዩ። ካልኣይ ክፋል ኣብ ትግራይ ክልል ኣብ ዝካየድ ዘሎ ናይ ሰናይ ምምሕድዳር ወይ ምምሕዳር ምንቅስቓስ መሰረት ጌርና ንገብሮ ዘለና ምይይጥ ንቕጽል። በዚ ኣጋጣሚ ኸኣ ንኽቡራት ዕድማትና ከመስግን ፈቱ። ካብ መቐለ ጋዜጠኛን ናይ ውራይና ኢላ ተፈልጠት ጋዜጣ መጽሔት ኣሓታምን ቺፍ ኤዲተርን ኣይተ ጌታቸው ኣረጋዊ፣ ውልቀኛ ጋዜጠኛ ካብ መቐለ ኸኣ ተኣምራት የማነ፣ ነባር ተጋዳላይ ካብ ኣሜሪካ፣ ኣብ ርእሲኡ ኸኣ ናይ ኢትዮ ጋላክሲ ዌብሳይት ኤዲተር ዝኾኑ ሙሉ ሰንደቕ፣ ነባር ተጋዳላይ ከኣ ካብ ኣሜሪካ ኣይተ ጉዑሽ ገብረማርያም፣ ጉዑሽ ሙሶሊኒ ተባሂሉ ብዝፍለጥ ካብ ኣሜሪካ። እንኳዕ ብደሓን መጻኹም። ምይይጥና ይቕጽል። የቐንየልና። እሺ፣ ናተይ ኣነ መጀመርያ ቅድሚ እዚ ኮንፈረንስ ምጅማሩ ክዛረቦ ዝደሊ፣ ምስ መፍትሒኡ እውን መቐመጢ ገይረ ከቕርቦ ዝደሊ፣ ውድብ ህወሓት ካብቲ ናይ መጀመርያ ብረታዊ ቃልሲ ጀሚሩ ስጋብ ዓወት ተዓዊቱ፣ ሰናይ ምርግጋኣትን ኣብ ሙሉእ ኢትዮጵያ ሰፊኑ፣ ህዝቢ ኢትዮጵያ ብፌደራሊዝም እናመርሐ ዝመፀ ማለት እዩ። ስለዚ እቲ ጎንፅታት፣ እቲ ምድስካላት፣ እቲ በሊዙ ዘሎ ናይ ምምሕዳርን ናይ ጉቦን ናይ ፍትሒ ምስኣንን ብጠቕላላ ንሱ ሒዝዎ እናሃለወ፣ እቲ ፓርትን እቲ ምምሕዳርን ሒዝዎ እናሃለወ እሞ ደስኪለ እየ ካብ ምባል፣ ህዝቢ ኣኪብካ ዘረባ ካብ ምግባር፣ እዚ ንባዕሉ ጭጉራፍስያ ባዕላ ወቒዓ ባዕሊታ ተእዊ ዝብልዎ ዓይነት ስለ ዝኾነ፣ እንድሕር ናይ ብሓቂ እቲ ተፈጢሩ ዘሎ ሽግር ክፈትሕዎ ደልዮም፣ መጀመርያ ዓርሰ ነቐፌታ፣ እቲ ናይ ቀደም ውድብ ህወሓት ከምኣ ይገብር ነይሩ። ዓርሰ ነቐፌታ ኣካይዱ መጀመርያ፣ ደሓር እዩ ናብ ህዝቢ ዝወፅእ ነይሩ። ሕዚ ግን መጀመርያ ናብ ህዝቢ ኣምፂኻ ጫውጫው ምባል ኣይተረዳእናን። ሕዚ እውን ትኽክለኛ መንገዲ እዩ ኢለ ዘቐምጦ ኣነ፣ እቲ ተሃድሶ TPLF መጀመርያ ማእከላይ ኮሚቲ ስጋብ ላዕለዎት ምምሕዳር ዘለዉ ዓርሰ ነቐፌታ ገይሮም ናብ ዝወሰድዎ ንብረት ተልዩ፣ ዝደስከለ ነገር ተልዩ ከዕርይዎ ዝኽእል። The nucleus, the core of the problem, they are the ones ነቐፌታ ኣካይዶም ናብ ህዝቢ ክቐርቡ ዝግብኦም ንሳቶም እዮም። የቐንየለይ። ቃልሲ ህዝቢ ትግራይ ተመንዚዑ ዶ ወይስ ኣብ ቦትኡ ኣሎ? ብስራት ቅድም ሓረስቶት ረኺበ ነይረ፣ ሞዴል ሓረስቶት፣ እና ብኸመይ ኣረጋጊፅካ እዞም ሰባት እዚኦም ኣባል ናይ TPLF ከም ዘይምዃኖም? ሓረስታይ እየ ስለ ዝበለካ ሓቲትካዮ ድዩስ ወይ ብኸመይ ኣረጋጊፅካ? የቐንየለይ። ማይክ ፍሪ። ሕቶ ተመንዚዑ ድዩ ዝብል? እወ፣ እንድሕር ክትመልሳ እንተኽእልካ። ኣብታ ታስምስ እንታይ መስለካ? ኣብታ ኢህወደግ ምስ ህዝቢ ትግራይ ናይ ኢህወደግ ባርያ ገይሩ ህወሓት ዝብል ዝተወሰነት፣ እዚ ትርጉም it makes sense ማለት ሲ፣ እንታይ ኢልና ንዕዘብ መሲልካ፣ ዞሮ ዞሮ ህዝቢ ትግራይ ናበይ ከይኸድ ዝብል ኣለዎም እዩ። ክተረጋግፆ ክትኽእል ነገር ኣይኮነን፣ ግን ኣባና ኣሎ እዩ። ኣነ ሕዚ ከም ሓደ ትግራይ ዝነብር ሰብ እዚ ሰንስ ይገብር እየ። ከዘን ከረባታ እንድሕር ሪኢኹሞ 105 ግድባት ኣብ ሃገር ደረጃ ክሰርሕ እየ ኢሉ ሚኒስተር ማይን ማዕድንን፣ ግን ካብዘን 105 ኣብ ትግራይ ሓንቲ እውን የላን እያ ትብል እታ ዜና። ዋእ፣ 105 ግድባት እንትስራሕስ 5 ዓመት ኣብ ትግራይ ከመይ ገይሩ ሓንቲ ዘይትስራሕ? እዚ እንታይ ማለት እዩ? እንታይ እዩ? እምኒ ስለ ዘይድርብ ህዝቢ ትግራይ ድዩ? ሰልፊ ስለ ዘይወፅእ ድዩ? ስለ ዘይዕምፅ ድዩ? ከመይ ገይሩ ከምዚ ይበሃል ዝብል እንዳበልና ዝቐነናሉ ነይሩ። ሶ ኾነ ተባሂሉ ድዩ ብኣጋጣሚ ተፈጢሩ፣ ግን እዚ ነገር እዚ ዝተፈጠረ እዩ ዝመስል። ብመስመር ተመንዚዑ ድዩ ዝብል፣ መንዚዑ እኒኦ ብቻ ከምቲ ክጥቀመሉ ዝኽእል ኣይተጠቐመን እምበር፣ እስካብ ሕዚ ኢዱ እኒኦ። ኣይንሃሰይን፣ ዘይጠቕመንን እውን ኣይበለን። ግን ኣብ ኣጠቓቕማ፣ ኣብ ኣፈፃፅማ ፀገም እኒኦኩም እዩ ዝብል ዘሎ እቲ ህዝቢ። እዚ የኺደኒ እዩ፣ ዋላ ገለ ገለ ዝዕረ ነገራት ኣሎ፣ ግን ብመሰረቱ እኒሄ እዩ። ፋንዳሜንታሊ ሒዘዮ ኣለኹ እየ፣ ግን ኣብ ክሳብ ፀገም እኒሄዎ እዩ ዘሎ ይመስለኒ እሞ ተመንዚዑ ካልኦት ወሲዶሞ እዮም ተኾሊፉ እዩ ዝብል ከም ርእይቶ እዩ ዘለኹ ኣይስማዕማዕን። እዚኣ ግን ሜክ ሰንስ። ኣረ የቐንየልና ጌታቸው። ሃባድ ሙሉ ናባኻ ክወስድ። ኣራይ የቐንየለይ። ሓቁ እቲ ሕቶ ንሱ ክለዓል ዘግብሮ ኩነታት እኒአዎ። ተመንዚዑ ድዩስ ኣሎ ቦትኡ ዝብል ሕቶ ንምንታይ እዩ ዝለዓል ዘሎ? እቶም ተቓለስናሎም ነገራት እስታ ኮይኖም እዮም ዘይትግበሩ ስለ ዝሕዘሎም። ሕዚ ኦፍ ኮርስ ተመንዚዑ እዩ ኢልካ መሊእኻ ከይትዛረብ ኣብ ትግራይ ዝስርሑ ፅቡቓት ትብሎም ነገራት እውን ኣለዉ እዮም። ስቕ ኢልና ተዓሚትና ክንዛረብ ይኸብድ እዩ። ዝስርሑ ነገራት ኣለዉ። ምስቲ ኣብ ትግራይ ዝነበረ ከርፋሕ ናብራ ብኩሉ ገፁ ትሪኦ ነበርካ ከርፋሕ ናብራ ንምልቃቅ ደብሪ እኳ ደብሪ ግራውንድ ፕላስ 2 ንምስራሕ ዝተኸልከለ ህዝቢ ስለ ዝነበረ ሕዚ ይስርሑ ዘለዉ ነገራት እንትትሪኦም እንተለኻ ብፍላይ ድማ ኣብ ናይ ልምዓት ዝስርሑ ስራሕቲ ክትሪኦም እንተለኻ ዓይንኻ ዓሚትካ ምንም ነገር ኣይግበርን ዘሎ ተመንዚዑ እዩ ክትብል ኣይደፍኡኻን። ግን ክንገብሮም ዝግብኡና ምስቲ ዝኸፈልናዮ ደም፣ ምስቲ ዝኸፈልናዮ ህይወት፣ ምስቲ ዝበረሰ ንብረት ኣናፃፂርካ ግን እንታይ ኮይኑ እዩ ትግራይ ከምዚ ክስራሕ ዘይክእል ዘሎ ዝብል ሕቶ እንተመፂኡ እቶም ኣብ ስልጣን ዘለዉ ሰባት ወይ ዓቕሚ የብሎምን፣ ንሰብ ዓቕሚ ይሃብዎን፣ ወይ ክሰርሑ ሽግር እኒአዎም። ዓቕሚ እናሃለዎም እውን ክሰርሑ ኣይከኣሉን ዘለዉ ዝብል ነገር እዩ ዝመፀለይ ንዓይ። ቀለልቲ ዝኾኑ ነገራት ሕዚ እንታይ እዩ ክግበር ዘለዎ፣ እንታይ ይገበር ኢና ክንብል እናበልኩም ደጋጊምኩም ተልዕልዎ ነገራት ኣሎ። ኣነ ዝረኣየኒ ነገራት እግረ መንገዲ ኣብኣ ከቐምጠ። እቲ ሓደ ብጣዕሚ ከቢድ ነገር ኣይኮነን። ንፁር መምርሒ ምቕማጥ እዩ። ካብ ላዕሊ ክሳዕ ታሕቲ ኣብ ምምሕዳር ትኹን፣ ኣብ ቤት ፍርዲ ትኹን፣ ኣብ ትምህርቲ ቤት ትኹን፣ ኣብ ግዛዕ ትኹን ንፅርቲ መምርሒት ምውፃእ እያ። ካልኣይቲ እዛ መምርሒት እዚኣ ውድብ ስለ ዘውፅኣ፣ መንግስቲ ስለ ዘውፅኣ ጥራሕ ኣይኮነትን ክትግበር እትኽእል። ምስ ህዝቢ ትዛተየላ። ከምዚኣ ዝበለት መምርሒት እኒአትና። ንዛተ ተባሂሉ ህዝቢ ይኣምነላ። ህዝቢ ኩሉ ክፈልጦ ይግበር። ምእንታ ብጉቦ ብግዛዕ ወይ ምጉታት እንተሃልያ እውን ሓኒቑ ክሕስ ህዝቢ ማለት እዩ። ኩሉ ክፈልጦ ምስ ተገበረ ነቲ ፈፃሚ ኣካል ከመይ ገይሩ ከም ዝፍፅማ ግቡእ ስልጠና ትህቦ። ድሓር ተግብር ትብሎ። ክትግብር እንተሎ ክትትል ትገብረሉ፣ ቁፅፅር ትገብረሉ። እዚኣ ዘይሰርሕ እንድሕር ኮይኑ ሰብ እዚ ሓደ ሽግር ኣለዎ ማለት እዩ። ስለዚ ኣብዚ ስጉምቲ ትወስድ። ምእሳር መፍትሒ ኣይኮነን። ርእሲ ናይ ሰብ ምቕያር እዩ እቲ መፍትሒ። ርእሱ ቀይርካ ክሰርሕ እንተእቲኻዮ፣ ግቡእ ዘድልዮ ነገራት ቀሪብካ ስራሕ ኢልካ ኣዋፊርካዮ ዘይሰርሕ እንተኮይኑ ሓደ ነገር ኣሎ ማለት እዩ። ሶ እንታይ እዩ ኮይኑ ከምዚኣ ዘይገብር ዘሎ ኢልካ ብድሕሪኡ ትወስዶ ስጉምቲ ትወስድ እምበር ክንድዚ ሰብ ይእሰር ኣሎ፣ ክንድዚ ሰብ ይባረር ኣሎ እንተተባሃለ ንዓይ ምላሽ ኣይኸውንን። ንሱ ድዩ እቲ መልሲ? እንታይ ኮይኑ እዩ ናብኡ በፂሑ ዘሎ እቲ ሰብ? እቲ ዝባረር ዘሎ ካብ እግሪ እግሪ ኣብ ጣብያ ወረዳ ዘሎ ድዩ ዝባረር ዘሎስ ወይስ ሳዕ ላዕሊ እዩ ዝባረር ዘሎ? ኣበይ እዩ ነይሩ እቲ ላዕለዋይ ኣካል? እቲ ኣብ ታሕቲ ዝበላሾ ዘሎ ነገር እናተበላሾ ፍርዲ ስኢኑ ሰብ ገዛዕ እናበለ ወይ ሓንቲ ገዛ ክሰርሕ ኢሉ ፍቃድ ዝረኽበላ መንገዲ እናተሸገረ እንታይ ኮይኑ እዩ ካብ ላዕሊ ዘሎ ዘይቆፃፀሮ ዝብል ነገር ኢኻ ክትርኢ ዘለካ። ሓንቲ ኣብነት ክነግረኩም፣ ኣብዚ ከባቢና ሰናይ ምምሕዳር ንብሎ ከመይ ዝመሰለ እዩ። ኣብ ወፃኢ ዘለና ሰባት ንርድኦ ኢና። ንኣብነት ሓንቲ ናይ DMV ዝበሃል ናይ መንጃ ፍቃድ ዝወሃበላ መስሪያ ቤት ኣብዚ ዓዲ እኒኣ፣ ብፍላይ ኣብ ኢትዮጵያ ዘለኹም ኣሕዋትና ስለ ዘይትፈልጥዋ እዩ። ኣብዚኣ መንጃ ፍቃድ ክተውፅእ መን መንጃ ፍቃድ ከም ዝወሃቦ፣ ዕድሚኡ ክንደይ ዝኾነ ክኸውን ከም ዘለዎ፣ እንታይ ዓይነት ትምህርቲ ክወሃብ ከም ዘለዎ፣ እንታይ ዓይነት ፈተና ክወሃብ ከም ዘለዎ፣ ኩለን እዚአን ዝርዝር መምርሕታት ኣለዎ። ነዚአን ሒዙ ናብታ ናይ እንዳ መፈተኒት ቦታ ይኸድ። ኣብኣ እንትኸይድ እቲ ፈተና ዝወስድ ሰብ ፈቆዶ ፅርግያ ፈቆዶ ፀሓይ ኣይኮነን ኮፍ ኢሉ ዝውዕል፣ ከፍ መበል ኣለዎ። ተራኡ ይሕልወሉ። ሓደ ልዕሊ እቲ ሓደ ቀዲሙ ከይኣቱ ቁፅርታት ኣለዋ። በተን ቁፅርታት ወይ ድማ ብታራኡ ይኣቱ ማለት እዩ። ኣየነይቲ ፈተና ክሓልፍ ከም ዘለዎ እውን ፍልጥ እያ። ንሳ ምስ ሓለፈ ናበየና ከም ዝሰገር እውን ፍልጥ እያ። ካብኡ ናብ መኪና ይኣቱ ማለት እዩ። እታ መኪና ድማ ንባዕላ ኢንሹራንስ ዘድልያ ምዃኑ፣ ፍቃድ ዘድልያ ምዃኑ፣ ድራይቪንግ ላይሰንስ ዘድልያ ምዃኑ ንፁር ተቐሚጡሉ እዩ። እዚአን እንትጥሕስ ዘሎ ይተሓዝ ሰብ። እቲ ነዚአን ዘመሓድር ድማ ክሊር ተን መምርሕታት እዩ ተግባራዊ ዝገብር። እዚአን እንድሕር ዘይፍፅም ኮይኑ ሱፐርቫይዘር ኣሎ፣ ናብቲ ልዕሊኡ ዘሎ ሱፐርቫይዘር ከድካ ትሰርሕ። ሱፐርቫይዘር ወይ የርድአካ ወይ ይፈትሐልካ። ከምዚ ጌርካ ምኻድ እንታይ እዩ ሸጊሩ ዝኒኦ ትግራይ ኣብ ዝኾነት መስሪያ ቤት? ስለዚ ናይ ኮሚትመንት ሽግር እዩ ዝረአየኒ ዘሎ። ወይ ናይ ዓቕሚ ሽግር ኣሎ ወይ ናይ ኮሚትመንት ሽግር ኣሎ። ምስዚ ተደሪቡ ክረአ ዘለዎ ምሁራት ተጋሩ ክንደይና እዮም ዝሕቆፉ ዘሎ። ኣብ ከምዚ ዝመሰለ ዘበን ምሁር ዓብዪ ኮንትሪቢሽን ኣለዎ። እዞም ምሁራት እዚኦም ብክንደይና እዮም ናብ ኣባልነት ኣባላት ይኹኑ ይኹን ብዘየገድስ ኣብቲ ምምሕዳር ናይ መንግስቲ ማለት እዩ ተሓቂፎም ክሰርሑስ ክንደይ እዩ ዝግበር ዘሎ? ኣባል ውድብ ተዘይኮይኑ ሰብ መንግስቲ ክሰርሕ ይኽእል እዩ? ንፁር ዓቕሚ ዘለዎ ፍልጠት ዘለዎ ክኢላ ዝበሃል ትግራዋይ ኣብ መንግስቲ ኣቲኻ ክትሰርሕ ኣይትኽእልን፣ ኣባል ውድብ ኣይትኸውንን እውን እንተበለት እታ ትግራይ እኮ ናይ ኩላትና ተጋሩ ኢና እምበር ናይ ኣባላት ውድብ ተጋሩ ኣይኮነትን፣ ትግራይ ኣይኮነትን። ስለዚ ኣብዚ እውን ዓብዪ ሽግር ኣሎ። ስለዚ ድፍኢት ክመፅእ እንተኮይኑ ወይ ስርሑ ወይ ኣስርሑ ክበሃል ኣለዎ። ነቲ ምሁር ክሓቕፉ ድማ ዓብዪ ድፍኢት እዩ ክመፅእ ዘለዎ ብኩሉ ሰብ እምበር ተጋሩ ኢና፣ ህዝባዊ መንግስቲ ኢና ንምስርት ዘለና፣ ንሕና እውን ህዝቢ ኢና፣ ንዓና ምረፁና እንድሕር ኮይኑ ኣሸጋሪ እዩ። ኣብ ትግራይ እንደልዮ ዘለና ለውጢ ክንዲ መስዋእቲ ዝተኸፈሎ ለውጢ ልዕሊ ማንም ክልል ናይ ኢትዮጵያ እዩ ክረአ ዝግብኦ ነይሩ ትግራይ። ስለዚ ሕዚ እውን ኣሕዋትና ብፍላይ ኣብ ትግራይ ዘለኹም እቲ ድፍኢት ንሕና እውን በብዘለናዮ ክንደፍእ ንኽእል ኢና። እቲ ንፁር ሓበሬታ ግን ሃቡና። ማለት ንስኹም ክልቴኹም ሕዚ ጸጋ ብርሃን ይኹን ጌታቸው ዘቕረብኩሞ ብጣዕሚ ደስ ዝብል ነገራት እኒኡ። ንፁር ኣብቲ ባይታ ዘሎ ኩነታት ንገሩና። ንሕና ናይ ኢትዮ ጋላክሲ ዌብሳይት ኣለና። info@ethiogalaxy.com ዝርዝር ኢንፎርሜሽን እንተሰዲድኩምልና ኣብዚ ናብ ዓለም ብምሉእ ኢና ነቃልዖ ዘለና። ግን ጭቡጥ ክኸውን ኣለዎ። ኣብ ጽላኣት ዝተመስረተ ክኸውን የብሉን። ንህዝቢ ትግራይ ዝጠቅም ክኸውን ኣለዎ። ንዓዲ ምዕባለ ዝውዕል ክኸውን ኣለዎ። ጉድለታት ዘስተኻኽል ክኸውን ኣለዎ። እንድሕር እዚ ሰዲድኩምልና መላእ ህዝቢ ዓለም ክሪኦ ክንብትኖ ንኽእል ኢና። በዚ ክንሕግዝ ንኽእል ኢና ንሕና። የቐንየለይ። ኣነ ሕቶ የብለይን። መብዛሕተን ጸጋ ብርሃን ዝነኽአን ነገራት ይሰማማዓኒ እየን። እንታይ ክብል ደልየ፣ ብጠቕላላ ኣብ ትግራይ መጀመርያ ዓቕሚ ዘለዎ ነቲ ከባብን ንህዝብናን ዝምጥን ዓቕሚ ዝኒሆ ኣመራርሓ ኣሎ ዶ የለን ዝብል ብጣዕሚ ኣጠያያቂ እዩ ንኣይ። ብጣዕሚ ይቕረታ ግበሩለይ፣ ምንም ዓይነት እንታይ ስሙታት የብለይን። ግን እንካብቲ ሓቂ ክለዓል እንከለኹ ባዕሎም ኣቶ ኣባይ ወልዱ ዋላ ምክትሎም ተገይሮም እንታይ ስሙ ተቢሎም ዘለዉ እውን ኣቶ ማነው ዶክተር ኣዲስ ኣለም ባሌማ ብቑዓት ድዮም ኣይኮኑን ዝብል ጥያቄ ምልክት ኣለኒ እዩ። ስለዚ ካብ ብቕዓት ይጅምር። ብቑዓት መራሕቲ ክተውፅእ ብቕዓት ዘሎ ጉልበት ፍልጠት ክህሉ ኣለዎ ዝብል እምነት ኣለኒ። ካልኣይ እዚ ናይ ህዝባዊ ኮንፈረንስ ግዛዕ ዝበሃል ንፅቡቕ ምምሕድዳር ብምንም ዓይነት መፍትሒ ክኸውን ኣይኽእልን። ንኣብነት ሰሚዕኩምዎ እንተኮይንኩም ኣነ ሰለስቲአን እንታይ ስሙ ሰሚዐየን ኣለኹ ናይቲ ኮንፈረንስ እንታይ ስሙ ዝነበሩ ናይ ሰለስተ ዞን። ኣብተን ዞናት ናይ ሓንቲ ብጣዕሚ እየን ዝገረመኒ፣ ናይ መናሃርያ ኣብ ዓዲ ዳዕሮ መናሃርያ ኣይትሰርሐልናን፣ ኣብ ኣበይ እዩ ከዓ ፅርግያ ኣይትሰርሐልናን ዝብል ኮምፕሌንትስ እዩ ነይሩ። እዚኣታት ምስ ፅቡቕ ምምሕዳር ምንም ዓይነት ርክብ ኣለዎ ኢለ ኣይኣምንን። ፅቡቕ ምምሕዳር ንክነብር ምእንቲ እቲ ፅቡቕ ምምሕዳር ከተግብሮ ዝኽእል ኣብ ታሕቲ ንዘሎ ህዝቢ ናይ እቲ ቅርፅታት ተውፂእኻ እቲ ሕገ መንግስቲ ብትኽክል ተኸቲልካ እዚኣተን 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 ጉድለታትና እየን ተባሂለን እተን ጉድለታት ብላዕለዋይ ኣካል ባዕሉ ብቱ ዘስርሕ ዘሎ ኣካል ተኣሪመን ክኸዳ እንከለዋ እየን ፅቡቕ ምምሕዳር እንታይ ስሙ ዝመፅእ እምበር ኩሉ ግዜ ምስ ህዝቢ ምምይያጥ ብዝኾነ ዓይነት ፀገማት ናይ ቀበሌ ፀገማት ክኾኑ ይኽእሉ እዮም። ሓባራዊ ናይ ወረዳ ናይ ኣውራጃ ናይ እቲ ክልል ክኾኑ ይኽእሉ እዮም። ምስ ህዝቢ ምዝታይ ኩሉ ግዜ ፅቡቕ ኮይኑ ንከምዚኣታት ዓይነት ነገራት ግን ብምንም ዓይነት መፍትሒ ምፅአሎም ኣይኮነን እና እቲ ኮና ኩላ ብሓደ ኮይንና ንሕማቕ ሕማቕ ንፅቡቕ ፅቡቕ ኢልና እንቐምጦም ነገራት እንታይ ስሙ የብልናን። ኩሉ ግዜ እቲ ሓደ ናይ ውድብ ጥራሕ ዝገበረቶ ነገር ኩሉ በቃ ውድብ እንካ ገበረቶ ሲልካ ናይ ውድብ ምድጋፍ እንታይ ስሙ እኒኦ። እቲ ሓደ ኣኽራሪ ኮይኑ ከዓ ፅቡቕ ይገበር ሕማቕ ይገበር በቃ ነቲ ዘሎ ናይ ምቋም እንታይ ስሙ መልክዕ እኒሄዎ። ንኣይ ሕዚ ሰንደቅ ዘቕረባ ሓንቲ እንታይ ስሙታት ነይራ፣ ሓደ ሓደ ፕሮግረሳት ኣለዉ እዮም ፅቡቕ ነገራት ኢሉ። ከም ኣብነት ሓደ ሓደ ህንፃታት ምስራሖም፣ መንገዲ ምስራሑ፣ ግዛዓት እንታይ ስሙታት ጠቒሱ ነይሩ። ንኣይ ንሳቶም ምዕጋብ ኣይኮኑን። ምክንያቱም እቲ መንገዲ ፅርጋ ሓደ ሓደ ፅቡቕ ነገራት እንተልዮም እውን መንግስቲ ክሰርሖ ዝግባእ ነገር እዩ። ክሰርሖ ዝግባእ ነገር ምስራሑ ከዓ ዘመስግኖ ኣይኮነን፣ ግዴታኡ እዩ ኢለ እየ ዝወስዶ። መሰረታዊ ዝኾነ ግን ሂውማን ዴቨሎፕመንት ናይ ደቂ ሰባት ምዕባለ፣ ናይ ኣእምሮ ናይ ሓንጎል ለውጢ፣ ናይ መሰል ኤክሰርሳይዝ ናይ ምግባር ኩነታት ይፍቀድ ዶ ይፍቀድን ኢለ እየ ዝሪኦ። ኣብዚኣቶም ኩነታት እዚኣቶም ክርኢ እንከለኹ ዓብዪ ሕፅረት ይረኣየኒ። ህዝባዊ ኣኼባታት ዝበሃሉ ብድርጅታዊ መስርሕ ዋላ ኣባላት ዘይኮኑ እውን ተፀዊዖም እቶም ኣባላት ዝኾኑ ጥራሕ ንክዛረቡ ብምግባር እቲ ከባቢ ኢንፍሉወንስ ጌርካ፣ ነቲ ኣኼባ ኢንፍሉወንስ ጌርካ ንናይ ባዕልኻ ረብሓ፣ ናይ ድርጅታዊ ረብሓ ምውዓል እዩ ዝረኣየኒ ዘሎ። ሌትስ ሪሊ ንትግራይ ረብሓ እንድሕር ደኣ ኮይኑ ኮሚትድሊ፣ እቲ ኮሚትመንት እዩ እቲ ዓብዪ እንታይ ስሙ ዘሎ፣ ኮሚትመንት የለን፣ ፍርሓት እኒሆ፣ ኣብ ባዕልኻ ዘይምትእምማን እኒሆ። እንካብዚኣቶም ወፂኦም ብሓቂ ንዚ ህዝቢ እዚ እንታይ እዩ ዘድልዮ፣ እንታይ ከ እዩ ክኸውን ዘለዎ? 50 ዓመት ካብ ሕዚ ጀሚሩ ሕዚ ዘለና የለናን። ደቅና ኣብ ምንታይ እዮም ክመፁ ዝኽእሉ? እንታይ እዩ ንደቅና ተዳልዩሎም ዘሎ ዝብል ብጣዕሚ ዕሙቕ ዝኾነ ኣረኣእያታት ለውጥታት ክመፁ ዘለዎም እንካብ ኣመራርሓ እዩ። እቶ ኣብ ዓዲ ዘሎ ህዝቢ፣ ኣነ ዓዲ ከይደ ነይረ እየ። ዝረኣየካ ነገር ክትዛረብ ከለኻ ምሳኻ ኣብ ጥቓኻ ዘለዉ ሰባት ይቕንጥዉኻ እዮም። ሱቕ በል፣ ንሕና ከማ ኢልና ኢና ንነብር ዘለና፣ ናብራና ከይተበላሸወና እናበሉኻ እዮም እንታይ ስሙ ዝገብሩ። ስለዚ ብጠቕላላ ኣፕ ዳውን ክልወጥ ዘለዎ፣ ክምርመር ዘለዎ፣ ክረአ ዘለዎ፣ ኦነስት ኮይንካ ክረአ ዘለዎ ኩነታት ኣሎ ኢለ እየ ዝኣምን። ስለዚ ትኩረት ክግበረሉ ዘለዎ፣ ንኣብነት ኣብ መቐለ ከባቢ ሕዚ እዛ ወይዘሮ ኣልጋነሽ እንታይ ስሙ ተኣሲራቶ ዘላ ኣብዚ ኦሮሞ ከባቢ ዓብዪ እንታይ ስሙ ዝፈጠረ ኩነታት እዩ። 3 ዓመት ብዘይካ ምንም እንታይ ስሙ ሓደ ትግራዋይ እውን ዝዛረበላ የለን። ፍትሕን ክኸውን እንከሎ ፍትሒ ኣባይ እንድሕር ደኣ ጠፊኣ ኣብ ማንም ክትርከብ ኣይትኽእልን። ስለዚ እታ ፍትሕን ክትጎድል እንከላ ፍትሒ ጎዲላ ኣላ ክንብል ክንክእል ኣለና ዝብል ሓሳብ እዩ ዘለኒ። ይቕረታ፣ ያው ሰዓት ወዲእካ በሃል ኣለኹ። ሓፃር እያ ግን ይቐንየለይ ብታ ዝረኸብክዋ ዕድል። Thank you, thank you። መጀመርያ ኩለኹም thank you። ብፍላይ ኩለኹም thank you። መጀመርያ ፀጋ ብርሃን፣ ሙሉ ሰንደቕ፣ ጌቾ፣ ብስራት፣ ኩለኹም thank you። በተለይ ጌታቸው thank you again። ኣነ ምሰገድ እዩ። ብጣዕሚ thank you። ሰርሖ ዘለኻ ውራይና ብጣዕሚ ኣንደበት ህዝቢ ትግራይ ኮይና ኣላ እሞ ብጣዕሚ ከመስግን ይደሊ። ዓብዪ ቃልሲ ከም ዝኾነ ይርደአኒ። እና thank you ክብለካ ፈቱ በዚ ኣጋጣሚ። ናተይሲ ዕንኪልል ንብል ዘለና መስሉ ይስምዐና ኣሎ። እቲ ኢሹ ፀጋ ብርሃን ፅቡቅ ገይሩ ኣቕሚጥዎ እዩ። እዚ ናይ ኮንፈረንስ ዝፈትሖ ኢሹ ኣይኮነን። ናይ ኮንፈረንስ ጉዳይ እውን እዩ ይመስለኒ። ናይ ማን ሰናይ ምምሕዳር ክመፅእ ተኮይኑ እቲ ሽግር ኣብ ታሕቲ ጥራሕ ኣይኮነን ዘሎ፣ ካብ ላዕሊ ካብቲ ሊደርሺፕ እዩ ዝጅምር። ኣብዚና ክነውግዕ ዘለና ይመስለኒ። ኣነ እቲ ውድብ TPLF EPRDF ከም ኣመራርሓ፣ እቲ ላዕለዋይ ኣመራርሓ ንባዕሉ ክፍትሽን ክግምግምን ተዘይክኢሉ መፍትሒ ክመፅእ እዩ ዝብል እምነት የብለይን። ንሳቶም ቅኑዓት ኮይኖም ካብቲ ኣትዮሞ እኒኦ ዓዘቕቲ ንባዕሎም መውፂኦም ነቲ ህዝብን ነቲ ሃገርን ክመርሑ፣ ነቲ ውድብን ክመርሑ ተዘይክኢሎም ብደረጃ መንግስቲ ይኹን ብደረጃ ፓርቲ ብደረጃ ህዝቢ መፍትሒ ክመፅእ እዩ ዝብል እምነት የብለይን። ሽግር ዘሎ ኣብቲ ላዕለዋይ ኣመራርሓ፣ ኣብቲ ሊደርሺፕ፣ ኣብ ትግራይ ይኹን ኣብ ኢትዮጵያ ዘሎ ፀገም ኩላህና ንፈልጦ ኢና። ኩላህና ኢንፎርሜሽን ንሪኦ ኢና። ስለዚ ብላክ ኤንድ ዋይት ሕዚ እውን ትበስቢሱ ዘሎ እቲ ኣመራርሓ እዩ ንዓይ። ተመራርሓ እቲ ርእሲ በስቢሱ ኣሎ። እዚ ክፍተሽ ክግምገም ክኽእል እኒኦ። እዚ ንክገብር ድማ ናብ ታሕቲ ምውራድ ኣይኮነን፣ ናብ ህዝቢ ምውራድ፣ ናብ ኮንፈረንስ ኢልካ ናብ ህዝቢ ምውራድ ሶሉሽን ኣይኮነን። ቅኑዓት ኮይኖም ሕድሕዶም ንባዕልቶም ይፈትሹ ይረኣይዎ። ናይ TPLF መስመር ኣይኮነን እቲ ሽግር፣ ናይ TPLF ዕላማ ኣይኮነን እቲ ሽግር፣ ናይ ኢትዮጵያ ሕገ መንግስቲ ኣይኮነን እቲ ሽግር። እቲ ዕላማ እውን፣ እቲ ፖሊሲ እውን፣ እቲ ሕገ መንግስቲ እውን ዝሽርሸር ዘሎ እቲ ኣብ ላዕሊ ተቐሚጡ ዘሎ ኣመራርሓ በስቢሱ ስለ ዘሎ ጥራሕ እዩ። ካብኡ እዩ ዝጅምር። ላዕሊ ዘሎ ተይፈተሽካ ኣብ ታሕቲ ዘሎ ጥራሕ ስለ ዝፈትንካዮ ትርጉም ስለ ዘይብሉ፣ እቲ ላዕሊ ዘሎ ኣካልሲ ንባዕሉ ክፍትሽ ቅሩብ ድዩ? ኣብዚ ኣብቲ ጉባኤ ብዛዕባ እቲ ኣመራርሓ ንባዕሉ ንክፍትሽ ዝተረኣየ ወይ ድማ ዝተሰንዘረ ነገር ዶ ኣሎ? ንዓይ ኣብቲ ጉባኤ ተጋደልቲ ተሳተፉ፣ ኣባል ውድባት ተሳተፉ፣ ተሳተፉ ማተር ኣይገብርን፣ ምንም ማለት ኣይኮነን። ብወሳንነት ተመራርሓ፣ እቲ በስቢሱ ዘሎ ኣመራርሓ ክፍትሽ ክኽእል ኣለዎ ንባዕሉ፣ ድልው ክኸውን ኣለዎ። እቲ ፍርሒ ዝመፅእ ዘሎ ኣብኡ እዩ ዘሎ እቲ ፖይንት። እቲ ፊር ዝመፅእ ዘሎ ኣብኡ እዩ፣ ካብኣቶም እዩ ዝጅምር። ስለዚ ንዓይ እቲ ሊደርሽፕ እዩ ክፍትሽ ዘለዎ። ዓንቶ ፀጋ ብርሃን ፅቡቅ ገይሩ ኣቕሚጥዎ እዩ፣ ጎመራ እውን ፅቡቅ ገይሩ ኣቕሚጥዎ እዩ። ድሓር እቲ ካሊእ ናይ ስሙ ሙሉ ሰንደቕ ዘልካዮ ኣይ ቶታሊ ኣግሪ፣ ግን እቲ ሽግር ናይ ዓቕምን ናይ እንታይ ስሙ ይመስለኒ ሕዚ ዘሎ ሽግር ካብኡ ሓሊፉ እዩ። ናይ ዓቕምን ናይ ክእለትን ፀገም ጥራሕ ኣይኮነን፣ ካብኡ ንላዕሊ እዩ። ሕዚ ኢንተረስት ድሌት እውን ዘሎ ይመስለኒ ነቲ ኣመራርሓ። እቲ ላዕለዋይ ኣካል ድሌት እውን ዘሎ የለን፣ ክፀሪ ድሌት እውን ዘሎ ይመስለኒ። ኩሎም ስለ ዝትንክፎም፣ ኣብዝሓ ስለ ዝትንክፎም፣ ስለቲ ሽግር ኣብ ላዕሊ እዩ ዘሎ እሞ ንባዕሎም ንክፍትሹ፣ ንባዕሎም ንክምርምሩ፣ ከም ውድብ ንባዕሎም ከፅርዩ ክንደየናይ ድልዋት እዮም? ነቲ ውድብ እውን ሒዞሞ ዓዘቕቲ ዝኣትዉ ዘለዉ ንሳቶም ስለ ዝመስለኒ። እና ናይ ኣመራርሓ ናይቲ ሊደርሽፕ ሽግር እዩ ዝብል ነጥቢ ዘለኒ እዩ። ማይክ፣ ታንክ ዩ። ታንክ ዩ ቨሪ ማች ኣቤል፣ ነዚ ፕሮግራም እዚ ስለ ዘዘጋጀኻ። እዞም ዕዱማት ኣሕዋትና እውን፣ ብስራት፣ ጌታቸው፣ ሙሉ ሰንደቕ፣ ብጣዕሚ ክብረት ይሃበልና፣ ብዛዕባ እዚ ሓበሬታ ክትቡና ምምፃእኹም ማለት እዩ። ካልእ ኣብዚ ክሓቶ ዝደሊ፣ ዌል፣ እዚ ኢሹ እዚ ገልገለ ሰባት እኳ ናብ ካልእ ክስታይ እውን ይኸዱ፣ ካልእ ሕቶታት ይኸዱ እምበር፣ ከምቲ ዝሰማዕናዮ ትማሊ ብዛዕባ እቲ ኮራፕሽን ጥራይ እዩ፣ ኖ? ናብቲ ኮራፕሽን ብዝምልከት ኢና ከነውግዕ ዘለና ኢለ እየ ዝግምት። ስለዚ ኤኒወይ ናተይ እንታይ እዩ ከም ክስታይ፣ ሓደ ሽግር ክመፅእ እንተሎ፣ እንድሕር ሰብ ሓሚሙ ንምሳሌ ናብ ዶክተር ይኸይድ እሞ ዶክተር ከዓ ያው እቲ ሕማሙ ዳያግኖስ ይገብሮ ማለት እዩ። ከምኡ እዩ እዚ እውን። ሕዚ እቲ ነገር ክንሪኦ እንተለና ጥራይ ኣብቲ ጋቨርንመንት ክስታይ ዘሎ ሽግር ጌርና ንሪኦ ኣለና። ግን ኩሉ ሕዚ it became a culture፣ በቃ ሕዚ ኣብቲ ብምሉኡ in the whole ክስታይ ኣብቲ ማሕበረሰብ ብምሉኡ ከም ባህሊ እዩ ኮይኑ እኒሄ። ስለዚ ኣብዚ ተዋሳእቲ ዝኒሄው ኮራፕሽን ዝዋስኡ ዘለዉ ሰባት ብዙሓት እዮም። ካብ ሰበ ስልጣን እቲ ህዝቢ እውን ባዕሉ ማለት እዩ ፓርቲስፔት ይገብር ኣለዎ ማለት እዩ። ስለዚ ፍታሕ እውን ክመፅእ እንድሕር ኮይኑ ኣብቶም ሰበ ስልጣን ጥራይ እንተይኮነስ ኣብቲ ህዝቢ እውን እዩ ማለት እዩ። ኣብቲ ህዝቢ እውን እዩ ክመፅእ ዘለዎ ኢለ እየ ዝግምት። እና እቲ ዓንተቦ ሙሉ ሰንደቕ ዘልዕሎ፣ እዚ ኮንፈረንስ እዙይ ሲ ጥራይ ናይ ውድብ ኣባላት ድዩ ኣስተናጊዱ ወይስ ካብቲ ህዝቢ እውን ኣምፂኡ እዩ ዝበሎ ብጣዕሚ ዓብዪ ክሩሻል ዝኾነ ክስታይ እዩ። ቁልፊ እያ ናይቲ እንታይ ሽሙ። እና ኤኒወይ ከም ሕቶ መጠን ከቕርቦ ዝደሊ እንታይ እዩ፣ ጋዜጠኛ ኣይ ቲንክ ብስራት ይመስለኒ፣ ሓደ ሓደ ሰባት ስጉምትታት ክውሰደሎም ተጀሚሩ እዩ ኢልካ። እና ብቐፃልነት እውን ስጉምቲ ክውሰድ ከም ዘለዎ ሓቢርካና ማለት እዩ። ሕዚ ናይቲ ኮራፕሽን ዳያግኖስቲክ እንታይ ከም ዝመስል ብዙሕ ፀብፃብ ኣይረኸብኩን፣ ኣነ ኣይፈለጥኩን። ትዛረብዎ እውን ትነብሩ ትኾኑ ድሕሪ ኢለ ስለ ዝኣተኹ ማለት እዩ። ግን ካብቲ መቕፃዕቲ ወይ ድማ ሕዚ ምሳሌ ሓደ ከም ሶሉሽንስ ካሮት ኤንድ ስቲክ እንዲዮም ዝብሉ፣ እታ ስቲክ ንዝበደለ ትቐፅዐሉ ማለት እዩ። ብኻልእ መልክዑ ከዓ ነየይ ሰብ ናብ በደል ከይኣቱ ከዓ ነየይ እኹል ኮምፐንሴሽን ክትወለካ። ነዚ ኮራፕሽን እዚ ሓደ ትሪገር ካብ ዝገበሩ ነገራት ምናልባት እቲ ናብራ እውን ክኸውን ይኽእል። ኢንፍሌሽን ኣሎ፣ ግዛዕ ኣሎ፣ ገለ ኣሎ፣ ሰባት ደቆም ከዕብዩ ስለ ዘለዎም ፍትሒ ኣጓዲሎም ደቆም ዘዕብይሉ ነብሶም ታሽሙ ዝገብሩሉ የብሉ ይህልው ይኾን እሞ ከም ፍታሕ ኣካል ፍታሕ ኮምፐንሴሽን እውን ተሓሲብዎ ዶ እዚ ከም ኣብቲ ሶሉሽን እንታሽሙ ክገብሩ እንተለዉ ሲ ኮምፐንሴሽን ከ ኣብ ግምት ዶ ኣትዩ ወይ ድማ እቶም ካልኦት ነዚ ኢንፍሌሽን ከም ኢንፍሌሽን ዝበሉ ነገራት ማለት ነዚ ኮራፕሽን እዚ ትሪገር ዝገበሩ ኮዛት ብምልኦም ዳያግኖስ ዶ ተገይሮም እዩ ሕቶይ። የቐንየለይ። ብዝተረፈ ግን ያው ፀኒሕና ኣብቲ ዲስካሽን ብዙሕ ነውግዕ ኢና ማለት እዩ። ታንክ ዩ። ማይክ ፍሪ። ኦኬ፣ የቐንየልና ጋላት። እምበኣር ጌታቸው ኣለኻ ዶ? እዋ፣ እዋ። ኦኬ፣ ጌታቸው፣ እምበኣር ሕፅር ብዝበለሲ ብናይ ጋላት ከም ዘቕረባ ሓንሳብ ናይ ኮራፕሽን ኢሹ ደሞዙ እውን ውሑድ እንተኾይኑ ናይ ግድን ናብ ጉቦ ይኸይድ እንድዩ። ስለዚስ ሓደ ሓደ ነገራት ንሕማቕ ዝገበረ ሰብ ንምቕፃዕ ጥራይ ዘይኮነሲ ሓንሳብ ፅቡቕ ዝንገበረኻ ብሪዎርድ ዓይነት እቲ ዓቕሚ እንተለዎ ወንቲ መንግስቲ እቲ ኦርጋናይዜሽን ዝረኣኻዮ ኣሎ ዶ ብጋዜጠኛ መጠን? ኣብ ርእሲኻ ምስኣ ተሓዊሳ ከዓ ሰባት ክንደይ ግዜ ዝሰድሎ ይነብሩ። ኣብዚ ምዕባለ ናይ ትግራይ ሲ ካብ ቀደም ተመስረታ ከም በዓል TDA፣ ከም በዓል ማረት ወላ ኤፈርት እውን እንተኾኑ ሲ ግደ ተፃወታሉስ ብዓይንኻ ዝረኣኻዮ ነገር ኣሎ ዶ ኢሉ። ሓደ ሰብ ከዓ እንድሕር ርክብ እንተለዎ ናይ ግድን ናይ ምንታይ እዩ ናይ ከም በዓል TDS ኣብ ኩሉ ሪጅን ኩሉ ነንባዕሉ ዘድለዮ ሓደ ዶ ክኸውን ኣይክእልን እዩ ብዝብል እዩ። ትፈልጣ ተላትካ ኦፒንየን ኣጣሚርካ ቅድሚ ንስሑል ምሃበይ ተመሊስካ ንጌታቸው ብጣዕሚ የመስግን። እሺ፣ የቐንየለይ። ኣብታ ናይ ማለት ከምቲ ዘጥፍአ ዝቕፃዕ ፅቡቕ ዝሰርሐ ድማ ከም መርኣያ ተባሂሉ ዘይሽለም ምክንያት ዝመስለኒ ኣብዚ ሕዚ ዝኒአ ምንቅስቃስ ዝሽለሙ ገለ መለ የለውን፣ ግን ካሊእ ግዜ ዝበለፀ ሰራሕተኛ ይሽለም እዩ። ምህሮ ዕድል ይወሃቦ። ሓደ ሓደ ደስ ዝብሉ ውህብቶታት እውን ክወሃቦ ይግበር። ቀዳማይ፣ ካልኣይ፣ ሳልሳይ ተባሂሉ ቤት ዕዮ ተሰሪዑ ከምኡታት ይግበር እዩ ብስነ ምግባር፣ ብናይ ስራሕ ኣፈፃፅማ፣ ብገለ መለ እናተባሃለ ኣብዚ ሕዚ ዝኒአ ምንቅስቃስ ዘሎ ፀገማት ምእላይ፣ ራእይ ፀገማት ምልላይ እዩ ዝኒአ ምንቅስቃስ። ስለዚ ብኡ ዝተገብረ ነገር የለን። ኣብተን ናይተን ልምዓት ትካላት ኣብ TDA፣ ኣብ ኢፈርት፣ ኣብ ማረት ዝብል ዘለና ሓበሬታ ክህብ እንተኮይነ ኣብ ትግራይ ኣብ ብዙሕ ኩርናዓት ዳርጋ ኣብ ጫፍ ናብ ጫፍ ክትለዓል ትኽእልን ሓረስታይ እውን ዝፈልጣ ብዙሕ ነገር ዝሰርሐት ማረት እያ። ኣነ ዘለና ሓበሬታ ማረት ብዙሕ ሰብ ወይ ልቓሕ ትህብ ወይ ረድኤት ትህብ እዩ ዝመስሎ። ግን ማረት ጥራሕ ዘይኮነስ ኣብ ትግራይ ቴክኖሎጂ ተተኣታቱ። ቴክኖሎጂ ማለት ናይ ዝተፈላለዩ ናይ ጠብጠብታ፣ ናይ መስኖ፣ ናይ ሓደሽቲ ናይ ገደባ፣ ናይ ዛላ ዓይነታት እሞ ኣብኡ ኣትክልቲ እውን ዝራእቲ፣ ሓድሽ ሓድሽ ዝራእቲ ናይ እኽሊ ይኹን ናይ ኣሕምልትን ፍራምረን፣ ዝተፈላለዩ ናይ ንህቢ፣ ናይ ገለ ብቻ ሓደሽቲ ዝኾኑ ቴክኖሎጂታት ካብ ወፃኢ እናምፀት ነቲ ሓረስታይ ተተኣታቱ እያ። ሕዚ ድማ ሓድሽ ዝተሰርሐ ኣሎ። ኣብ ቀረባ ኣነ እውን ጎብንየ ኣለኹ፣ ክለጦ እየ ብናተይ ሚድያ። ጎቦታት መስኖ ኣብ ላዕሊ ንእሽተይ ግድብ ገዲራ ናብ ተሓራሲ ዘይኮነ ቅድሚ ሕዚ ኢሉ ዘስርሕ ጎቦታት ገደላት ዝመስል ተሰሪሑ ብካናላት ናብ መስኖ ክኸውን መሬት ዘይብሎም መናእሰይ ክጥቀምሉ ብጣዕሚ ኢንትረስቲንግ ዝኾነ። ከምዚ ሓደ ሓደ ግዜ ብጎጉል ጌርና ክንረኽቦ ንኽእል ኢና። ናይ ካልኦት ወፃኢ ዓድታት ንረኽቦ ንሪኦ ከም ናይ ቬትናም፣ ናይ ቬትናም ኣላ ሓንቲ ጎቦ ንዓ ትመስል ክሳይ ትስራሕ ኣለዋ ኣብ ሳምረ ከባቢ ሕዚ ከም መርኣያ። እዚ ናይ ማረት ምንቅስቃስ ብጣዕሚ ብዙሕ እዩ። ንደብተር ክገዝኡ ዘይኽእሉ ተምሃሮ ደብተር ትገዝእ እያ። ናብ መንግስቲ ሕክምና ጥዕና ጣብያ ዘይተኣታተወለን ጣብያታት ጥዕና ጣብያ ትሰርሕ እያ። ልዕሊ ዕድመ ኮይኖም፣ ምክንያቱ መንግስቲ 7 ዓመት እንድሕር ዘይኣትዩ ስለ ዘየመዝግብ፣ ካብኡ ሓሊፍዎ ግን ክመሃር ዝግብኦ ሰብ ዋላ 50 ዓመት ይግበር ድማ ክመሃር ናይ ቤት ትምህርቲ ኣብ ከምኡ ፀጋሚ ዝኾነ ቦታታት ትሕግዝ እያ። ንሳ ትፈልጥ እየ። ኣብ ናይ TDA ክንመፅእ ከለና ብዙሕ ፀርጥሮት እዩ ዝለዓል። ኣብኡ ስራሕቲ ዝሰርሐቶም ኣሎ። ብፍላይ ሰብ ሃብቲ ኣተኣኻኺባ ሞቢላይዝ ገይራ ቤት ትምህርታት ክስርሓ፣ ቤት ትምህርቲ ዘይብሉ ካብ ዳስ ናብ ክላስ ዝብል ዓብዪ ምንቅስቃስ ገይራ እያ TDA። ኣብ ቀላሚኖ እውን ኣሎ ሓደ ናይ መርኣያ ቤት ትምህርቲ፣ እሱ እውን ከም ፅቡቅ ክስራሕ ይኽእል እዩ፣ ክለዓል ይኽእል እዩ። ግን ኣብቲ ዝቐርቡ ምንፅርጣራት ብዙሓት እዮም ኣብ ምትፍፋእ ከምኡታት ከምኡታት ዝበለ። ናብ ትእምት ክንመፅእ ከለና ብጣዕሚ መዘራረቢ እዩ፣ ብዙሕ እዩ እውን እቲ ነገር። ናይ ግልፅነት፣ ናይ ስምዒት በዓል ዋንነት፣ ናይቲ ኢንኤፊሸንት ምዃን። ምክንያቱ ቅድሚ ሕዚ ዝተተኸላ፣ ቅድሚ 20 ዓመት ዳርጋ ክበሃል ይከኣል ዝተተኸላ ፋብሪካታት ሓንቲ ሓንቲ ዘይምውሳኸን፣ ኩሉ ሓደ ሰብ ካብ ሊስትሮ ተላዒሉ ፎቕ ዝሰርሐሉ ዓዲ ፎቕ ብፋብሪካ ጀሚርካ ካሊእ ፋብሪካ ክትውልድ ዘይምኽኣል እንታይ እዩ ዝብል፣ ብሱር ገንዘብ ኣሎ ድዩ፣ ናበይ ክኸይድ ዝብል ሕቶታት ይለዓል። ኣነ እውን ከምዚ ሕቶ የልዕል። ምናልባሽ ካብቲ ተራ ማሕበረሰብ ከም መጠን ናይ ፅና ብርዳታት ክህልው ይኽእሉ፣ ግን ኣዕጋቢ ስለ ዘይኮነ ሕዚ ኣነ እውን ከም ህዝቢ ይሓትት። ይገርመኒ እውን ንምንታይ ግልፂ ከም ዘይኸውን፣ ንምንታይ እቲ ህዝቢ ምስቲ ህዝቢ ክወሃሃድ ከም ዘይኽእል እውን ይሓትት ማለት እዩ። ስለዚ ምስቲ ዝሓተተ ኮይነ ኣነ እውን ሓታቲ ዝኾነ እዚ ናይ ትእምት ምናልባት ዝርዝር ሓበሬታ ሒዘ ዘይምፅኣይ ይቅርታ ክብል ይኽእል እምበር። ኦኬ፣ የቐንየልና። ኤክስፐርት የቐንየልና ገቸ ሓወይ። የቐንየልና። ታንክ ዩ ኣይተ ኪሮስ። ኣብቶም ዓዲ ዝኣተኹም ጌታቸው፣ ብስራት፣ ኩልኹም ሙሉ ሰንደቕ፣ ኣንተ ጸጋ ብርሃን ክዛረብ ተሎ ጀሚረ ኣትየ። መቸም እዚ ብሬቮሉሽን ዝፍታሕ ነገር ከም ዘይኮነ ኩልና ንረዳእሉ ነገር ይመስለና። ኣነ ሓፂር ነገር እየ ክብል፣ መብዛሕትኹም ኣብ ስልክ ስለ ዘለኹም ተመጋሹ። ኣብዮት ኣይኮነን ዘድሊ። እዚ ሲስተሚክ ኣፕሮች ዝበሃል ብተደጋጋሚ ዓብዪ ስራሕ ዘድልዮ ነገር እዩ። እቲ ቆሪፅካ ኣነ ወዳኢታ ኣነ እዚ ነገር እዚ ክፈትሖ እየ ኢልካ ምፍካር ሕማቕ ኣይኮነን፣ ፅቡቕ። እቲ ዋዕላታት ምግባር ኣነ ዝፅላእ ነገር ኣይኮነን፣ ፅቡቕ። ግን እዚ ሓበሬታ እቲ ፀገም ናይቲ ፀገም ዕምቆት ኣይደንቲፋይ ንምግባር ምናልባት ክሕግዝ እዩ ዝኸውን። እቲ ሓደ ነገር እቲ ህዝቢ እንታይ ይብል ኣሎ ዝብል እቲ ቴምፕሬቸር እቲ ንምዕቃን ይጠቕመካ እዩ፣ ይጠቕሞ እዩ ነቲ መንግስቲ ስጉምቲ ንምውሳድ ማለት እዩ ብሓፂሩ። እዚ ግን ናይ ብሓቂ ሎሚ ኣይኮነን። እንዳውም ኣነ ኣነስትሊ ብኢንፎርሜሽንስ ዳርጋ እቲ መንግስትስ ኦቨርዶዝ ኮይኑ ዝብል ግምት ኣለኒ። ፌደራል መንግስቲ እውን ዝሓለፈ ግዜ ሪፖርት ኣቕሪቡ እዩ፣ ኩልና ንዝክሮ ነገር። በዓል ጌታቸው ሰኩትሬ ዓዲ ኣትሊስት ኣብ ክልል ትግራይ ዝዞር ንሳቶም ስለ ዝነበሩ ኢለ እየ። ስለዚ the information is already there። ሓበሬታ ንምንታይ ይጠቕመካ? ሓበሬታ ትእክብ እሞ ድሓር እቲ ሓበሬታ ከመይ ትጥቀመሉ፣ ንዲሲሽን ከመይ ትጥቀመሉ እዩ እቲ ዋና ወሳናይ ነገር። ስለዚ እዚ ንምግባር በዓል ቀሺ እገለ እንታይ ይብሎ ኣለዉ ኣብ ታሕቲ ወሪድካ እውን ምስምዓዮ ምናልባት ዝሕግዝ ተኮይኑ ፅቡቕ ይሕግዝ እዩ። ምናልባት ግን ከም ሓለፍቲ ፍትሒ ኣብ እግሪ ዓየ ተሪፋ ኢሉ ክዛረብ እንተሎ ሓደ ክብል ተሎ ሓደ ህዝቢ እንታይ ባይ ዝገብር ዘሎ ናይ ፍትሒ ቢሮ ይተሓተት። ኣብቲ ምዕቡል ዓዲ ብስሩ እውን ገና እንተይተተንከፈ ከምዚ ነገር ክመፅእ እንተሎ ስርሑ ይገድፍ፣ ሪዛይን ዝበሃል ነገር ኣሎ ኣብቲ ምዕቡል ዓዲ። ደሓን የብፃሕናን። ግን ብውሑዱ ግን ተሓታቲ ትገብሮ እቲ ላዕሊ ዘሎ፣ ካብቲ ላዕሊ ኢኻ ትጅምር። Then you go down, you know? ከምኡ ይኸውን ዝግብኦ። I hope እዚ ንምግባር ዝጥቀምሉ ናይ ሓበሬታ መተኣኻኸቢ ፎረም ይኸውን ኢለ ተስፋ ይገብር። ብተስፋ still I'm really optimistic, you know, I don't pessimistic ኮይንካ ምቕራብ ፅቡቅ ኣይኮነን። I hope ንፅቡቅ ነገር ክጥቀምሉ ዝዝረብ ዘሎ። ሓደ ፅቡቅ ነገር ዝሰማዕክዎ 20% ጥራይ እዮም ኣባላት ውድብ ዝተባሃለ ፅቡቅ ነገር እዩ። ኣነ እንዳው ዳርጋ መብዛሕትኡስ ናይ ውድብ ኣባላት እሞ ዝተወሰኑ ጥራይ እንታብ ካልእ ዝመፁ ይመሲሉ ነይሩ። It's the other way around, that's good። ምክንያቱም እቲ ናይ ውድብ ኣባል ከም ንፈልጦ ብዲሞክራቲክ ሴንትራሊዝም ትበሃል ነገር ኣላ። ብኣኼባ ዝወሰንካያ ነገር ዋላ እመነላ ኣይትእመነላ ንሳ ደጊምካ ኢኻ ትደርፍ። So I really don't like that. So, well, anyway, good. That's what I know. That's what I heard. So I like what I heard at least. So, hopefully ንፅቡቅ ነገር ንምውሳን ይጥቀምሉ ይኾኑ ዝብል ተስፋ ኣለኒ። ሓደ እቲ መብዛሕትኡ ዝቐርብ ዝሰማዕክዎ ሕጂ ናይ ልምዓት ፀገም ኣሎ፣ ንድሕሪት ንተርፍ ኣለና፣ እዚ ዓይነቱ እዩ፣ እዚ ኣይተገበረልናን እዚ ኣይተገበረልናን። ትኽክል እዩ። ዋላ እኳ ምስ ኮራፕሽን፣ ምስቲ ኮራፕሽን ዝብል ሊትራሊ ዝመሳሰል ክስታይ እንተዘይሃለዎ፣ ኣነ መቸም ሓደ ሓላፊ ባጀት ተመዲቡሉ ኣብ ሓደ ስራሕ ንምስራሕ፣ እታ ስራሕ ንኸይትስራሕ ዋላ እንተዘይሰረቐ፣ ነታ ስራሕ ንኸይትስራሕ ቆይኑ እንተሒዝዋ፣ ዋላ ተዓሪፋ ዋላ ሳንቲም ኣይውሰድ። ቆይኑ እንተሒዝዋ ምንም ነገር እንተዘይሰሪሑ፣ ኣነ ካብቲ ኮራፕት ሓላፊ ዝሓሸ ገይረ ይሪኦን። ንዕኡ ጥራይ ሳንቲም ስለ ዘይወሰደ ምንም ፀገም ከም ዘይብሉ ጌርካ ትሪኦ ኣይኮነን። ስራሕ እንድሕር ዘይስራሕ ሃልዩ፣ how is it being implemented? ልክዕ ከምዚ ጓሳ ማለት እኮ እዩ። ከፍቲ ዝሕሉ ጓሳ ናይ ሰብ እኽሊ ከይበልዓ ኢሉ ጠሜን ሓንቲ ነገር ኣብ ከውሒ ሓልዩ ኣሲርዎን እንድሕር ውዒሉ፣ ምስቲ ሓደ ካልእ ጓሳ ከዓ ናይ ሰብ እኽሊ እንዳበልዓ ግን ከብደን መሊአን ዝኣተዋ፣ ክልቲኦም ጓሰት ተወዳድሮም ተለኻ ምናልባት እቲ ሓደ ካብቲ ሓደ ይሓይሽ ምባል ዝከኣል ኣይኮነን። ስለዚ ስራሕቲ ንኸይስራሕ እዚ ድማ ንምንታይ እንታይ እዩ ፀገሙ? ናይ ዓቕሚ ጉዳይ እዩ። ዝምደበልካ ባጀት ብግቡእ መሓውር ተኸቲልካ ክተፈፅም ዘይትኽእል ተኮይንካ ምናልባት እዚ ናይ ዓቕሚ ድሩትነት ዘምፅኦ ፀገም መሲሉ ይስምዓኒ። ሓለፍቲ ንናይ ንውድበይ ጥራይ ዝብልዎ ነገር ኣሎ። ውድብ ልክዕ ከምዚ ጎስት ዘይትረአ ስቕ ኢላ ነገር ትመስል ነገር። ውድብ ማለት ህዝቢ እዩ። ንህዝቢ ምሕላቕ፣ ንህዝቢ ምጥባቕ፣ ንህዝቢ ዝተዋህበካ ብግቡእ ምትግባር እዩ። ግን እቶም ኣብ ታሕቲ ዘቐምጥዎም ዝበሉ ዋላ ገለ they're more worried about ብኸመይ ንግምገም ዝዓይነቱ። እቲ ግምገማ ብሱር ናይ ስራሕ እንዲኾኑ ዝግብኦ ግን ነቶም ብርእሲኡ ዘሎ ሓለቓ ከመይ ይርእየኒ ጥራይ እምበር እቲ ስራሕስ ብፅቡቅ ይስራሕ ኣሎ ዶ፣ ህዝቢ እንታይ ይብል ኣሎ ዝግድሶም ሰባት ኣይኮኑን መሲሉ ይስማዓኒ። ኣብዚ ዓብዪ ስራሕ ይፅበዮም ዝኾነ ኮይኑ እንተ ናይ ማነጅመንት ፀገም እዩ ብሓፂሩ። ናይ ማነጅመንት ፀገም ዓብዪ ፀገም ኣሎ እቲ ዓዲ። ሪሊ ብትሪያል ኤንድ ኤረር ብዙሕ ነገራት ክበላሸው ትርኢ። ምናልባት ስቕ ኢልካ እቲ ድሌት ዋላ ሰናይ ድሌት ዋላ እንተሃለዎ ማለት እዩ። እዚ ብዙሕ ነገር ፊክስ ክግበር ዝግብኦ ዘሎ መሲሉ ይስምዓኒ። በቲ በለ በቲ ግን እቲ ኮንፈረንስ ምህላው፣ እቲ ዋዕዋዕ ምባሉ፣ እቲ ኣተንሽን ምርካቡ፣ እቲ ጉዳይ እሞ ዓብዪ መፍትሒ ንምግባር እቲ ተበግሶታት ፅቡቅ እዩ። ፅቡቅ እዩ። ስቕ ኢልካ ብክስታይ ዝበል ነገር ኣይኮነን። ታንክ ዩ ኣርኔለይ። ታይም ይበሃል ኣለኹ። ነታ ታይም እንዳረኣኹ እየ ዝዛረብ። ኦኬ፣ ማይክ ፍሪ። ኦኬ፣ ይቐኒልና ስሑል። እምበኣር ንሱቕ ጥዑም ቅድሚ ምሃበይ እታ ሓንቲ ነገር ክላሪፋይ ክገብራ፣ ስሑል ከም ዝበላ ከም ኣረኣእያ ናይ ጌታቸው ዳርጋ 80 ካብ 100 ውድባት ብዙሓት ነይሮም እዩ ዝበለ። ብስራት ከዓኒ 20 ካብ 100 ጥራይ እዮም ነይሮም፣ 80 ካብ 100 ህዝቢ እዩ ነይሩ ኢሉ። ስለዚ እታ ቨሪፊኬሽን ተድልየና ማለት እዩ። ንዓይን ወላ ሙሉ እውን ክሊር ኣይኮነቶን ዘላ። እንታይ ክንገብር ኢና? ቅድሚ ብዙሕ ሒዝናያ ስለ ዝኾንና ንጌታቸው ሲ ክንደይ ሰዓት ሒዝናያ ካብ ዓዲ ስለ ዝኾነ ሲ ቅድም ንጌታቸው ምኽቦ ናይ መወዳእታ፣ ድሓር ክንቅፅል ኢና ትዕላልና ምስ ሙሉን ምስ ፀጋ ብርሃንን ምስ ብስራትን። እሞ ግን ከይንሕዞ ንጌታቸው ሲ መወዳእታ ትብሎ እንተለካ ሓሳብ፣ ጌታቸው ሓውና፣ በዚ ርኢኻዮ ዘለኻ በዚ ኩነታት ዘለኻ ኦፕቲሚስቲክ ዶ፣ ተስፋ ዘለዎ ዶ ይመስለካ? ብናትካ ኣረኣእያ ከዓ ብዙሓት ሰባት ካብ ክእለት ተበገሰ እዩ፣ ክእለት የለን፣ ዓቕሚ የለን እውን ከዓ ኮራፕሽን ስለ ዝኾነ፣ ብናትካ ሶሉሽን ኢልካ ትሪኦ ተስፋኻስ እንታይ ትርኢ? ድሕሪ ዓመት ከመይ ትረኣየካ ትግራይ ሕጂ? ድሕሪ 2 ዓመት ከመይ ኢልካ እውን ከዓ እንታይ ዓይነት ተስፋ ክህልወካ ገብር? ናይ መወዳእታ እዚኣ ክበካ ቅድሚ መሰናበትና ጌታቸው ሓወይ። ቅድሚ ጌታቸው ምውፅኡ ሓደ ሓሳብ ኣለኒ ንጌታቸው እሞ ሓሳብ ከይሃብክዎ ከይፍለየና ሓደራኻ። ኦኬ፣ እሞ ቀፅል እሞ ሙሉእ ሓቦ እሞ ሓደ ድሓር ናብ ጌታቸው ንኸይድ እምበኣር ብሓንሳብ የጠቓልላ። ሕራይ እምበኣር፣ ጌታቸው ንስኻ ኣብ ዓዲ ስለ ዘለኻ እቲ ኣብ ዓዲ ዘሎ ኩነታት ክትሕብረልና ኢና ንደሊ፣ ብንፁር ምእንታን ክንፈልጦ። ማለት እቲ ንህዝቢ ይኹን ነቲ መንግስቲ ዝፀልእ ሰብ ካብቲ ናቱ ፐርስፔክቲቭ እዩ ዝመፅእ፣ ወይ ነቲ ውድብ ነቲ መንግስቲ ፈታዊ እየ ደጋፊ እየ ዝብል ድማ ካብቲ ናቱ እዩ ዝመፅእ። ስለዚ ከምቲ ኣማረ ኣረጋዊ ዝበሎ ግማሽ ልጩ ግማሽ ጎፈሬ ዝኾነ ርእይቶታት ኢና ንሰምዕ እሞ ካባኻ ኩሉ ክሊር ዝኾነ ነገር ክንረክብ ስለ ንኽእል እቲ ናይ ethiogalaxy.com ዌብሳይት እኒኤካ፣ ኢሜይል ኣድራሽኡ እውን ኣሎ። እቶም ዝተዘርዘሩ ፀገማት ተባሂሎም በቲ ኮንፈረንስ ዝተዘርዘሩ ከም ዝርዝሮም ክትህበና ንደሊ ኢና። እንታይ እንታይ እዮም እቶም ፀገማት ተባሂሎም ዝተዘርዘሩ ዝብል። ኦፍኮርስ ብተባራሪ ንሰምዖ ነገር ኣሎ፣ ግን ካብ ህዝቢ ብጭቡጥ ኣብ መድረክ ዝቀረቡ ነገራት እንታይ እዮም? እዚኦም ዘርዚርካ ክትሰደልና ተስፋ ንገብር። ብድሕሪኡ ኢና ካብኡ እምበር እዚአን ኣብ ክሊር ኮንፈረንስ ተቐሚጠን ኣለዋ። ህዝቢ ትግራይ ዝኣመነለን ጌርና ኢና ንወስደን። ካብኡ እዚአን ንምፍታሕ እንታይ ይግበር ኣለዋ ኢልና እግሪ እግረን ክንከታተል ምእንታን ከኽእለና እዚአን ክትሰደልና ምስ ሓደራ ወሲኸ ይገልፀልካ። ኦኬ፣ የቐንየልና ሙሉእ። ጌታቸው ቀፅል እምበር። ግርም፣ እቲ ሙሉእ ዝሃበኒ ኣሳይመንት ክሰርሕ እየ ማለት እዩ። የቐንየለይ እውን ሓቢርና እውን ክንሰርሕ ተስፋ እገብር። ኣብቲ እንታይ እዩ እቲ ዝረኣየካ ኢልካ ዘልዐልካዮ ኣቤል፣ ብርግፅ እቲ ድሌት ኣብ ከክም ክፋል ማሕበረሰቡ ይፈላለ እዩ። ሕዚ እቲ ሓረስታይ እንታይ እዩ ዝብል፣ እንታይ እዩ ዝሓትት እንተኢልካ፣ ብዋናነት እቲ ሓረስታይ ዝደሊ እታ ፍትሒ ኣብ ቀረብኡ ምርካብን ምልማዕን እዩ ዝደሊ። ብኸመይ ዝገልፃ ድያ መስለካ? ምሕደራ እቲ ፍትሒ ዝወሃቦ፣ ዳይነት ዝወሃቦ ገለ መለ ኣብ ቀረብኡ ክትከውን ይደሊ። ያ ብናይ ወረዳ ሕቶ ብካልእ ገይሩ ዘቕርባ። ካብኡ ድማ ሓንቲ ኣብቲ ከባቢ ዝለዓል እንታይ እዩ፣ እቲ ዝቃለስ ዝነበረ ናይ ሕዚ ናይ ቀረባ ታሪክ ስለ ዝኾነ እቲ ቃልሲ ይግለል ኣሎ። ድሓር በቲ ዘይቃለስ ዝነበረ እየ ዝብሎ ሂሚሌት እውን ይግበር ኣሎ። እንታይ እዩ ዘይኽበር ኢሉ ኣንፀርፆት የልዕል ኣብ ጣብያ ማለት እዩ፣ ታሕቲ ኣብ ገጠር። ካብኡ እቲ ናይ ልምዓት ሕቶ፣ ደቁ መሬት ዘይብሎም ምዃኖም፣ ተማሂሮም 10ይ ክፍሊ ይወድቁ እሞ ምስ ወደቁ ጽልምት ይብል ስድራ፣ ቆልዓ እውን ከም ዝኾነ ባህሪኡ ይልወጥ፣ ጓል ተኾይና እውን ከምኡ፣ ወዲ ተኾይኑ እውን ከምኡ። መሬት ዘይምህላው፣ ከምቲ ናይ ቀደም ኣመራዕዩ መሬቶም ሂቡ ሓዳሮም ዘየውፅኦ ምዃኑ ጽልምት ይብሎ እቲ ሓረስታይ ማለት እዩ። ስለዚ እዚ ፍትሕ ኣቢሉ ዘርእዮ ንቕድሚት እንታይ ከመይ ገይሩ ከም ዝነብር ንሱ ደቁን ክስታይ ዝገብረሉ ፍትሒ እውን ኣብኡ በዓል ንባዕሉ ሓደ ሓደ ነገራት ክበሃል ከሎ ተሪኢሉ ዝውስነሉ ይደሊ ማለት እዩ። ናብ ምሁር ክትመፅእ ከለኻ፣ እቲ ምሁር ሓደ ኣብቲ ዝኒሄ ኣጠቓላሊ ናይ ሃገር ናይ ዓለም ፖለቲካ ናይ ባዕሉ ክስታይ ዘለዎ መሪሕነት፣ ንዕኡ ዝውክል መሪሕነት ክህሉ ይደሊ። ከምኡ ዝበለ ዓቕሚ ዘለዎ፣ ተፅዕኖ ዝፈጥር፣ ኣብ ናይ ኢትዮጵያ ከም ሓደ ክልል እውን ተረባሓይነቱ ዘረጋግፅ፣ ካብ ጎብለል ድሕር ብሎ ዝኾነ ውድብ ክህልወሉ ይደሊ ማለት እዩ። ኣብዚ ግን ሓሳቡ ከዓ ከንቀሳቐስ ይደሊ። ሕዚ እቲ ሞያ ዘለዎ በታ ሞይኡ ከተድዮ ክደሊ ከሎ ክንድቲ ኣይኮነን፣ ኣይፍቀደሉ። ኣባል ኮይንካ መሰረታዊ ውዳበ ብዙሕ መዓልቲ ተኣኪብካ፣ ብዙሕ መዓልቲ ኣዲስ ራእይ ተማሂዝካ፣ ሓንቲ መዓልቲ ኣኼባ ዘይወፈርካ እንተኾይንካ፣ ሶፊያ እታ ደረጃኻ። ጽቡቕ በዓል ሞያ ኮይንካ ኣብታ ስራሕካ ግን ፐርፎርም ጌርካ ነዚአን ግን ሸለል ተልካየን ትሕት እያ ትብል ማለት እዩ። ሕዚ ስታት ይጎድኦ፣ እቲ ሞያ እውን ይነዓቕ፣ ክእለት እውን ክብሪ ዘይረክብ ይኸውን። ድሓር እቲ ምምሃር ትርጉም እንዳሰኣነ ምሕሽካርን ኣብ ተራ ስኢሎም ክቁፀሩ ዝኽእሉ ሩቲን ስራሕቲ ብምፅማድ ስኢሉ ናብ እንዳወረደ ይኸይድ ማለት እዩ። ስለዚ እቲ ምሁር ሓሳቡ ዘሽከርክረሉ ናይ ባዕሉ መድረክ ይደሊ። ዝመርሖ ድማ በቲ ዝብለካ ዘለኹ ደረጃ ዝመርሕ መራሒ ኮይኑ ክርኢ ይደሊ ማለት እዩ። እዚ ምሁር እዚ ሓሳቡ ዘሽከርክረሉ ናይ ባዕሉ ነፃ መድረክ ኣይረክብን ዘሎ። ብጣዕሚ ዝኣምኖ ሌጂቲሜትድ ዝኾነ መራሒ እውን ኣይረክብን ዘሎ ኢለ የብል። ስለዚ እዚአን ክፍትሓ ኣለወን ማለት እዩ። ናብ ካልእ ክስታይ ናብቲ በዓል ሃፍቲ እንድሕር መፂኻ ኣብ ትግራይ ናይ ኢንቨስትመንት ኩነታት ምቹው ኣይኮነን። ግብሪ በቲ ሕጊ መሰረት ኢና ንኸይድ ይብሉ፣ ግን ምስ ቀረባና ዘሎ ክልላት ክትነፃፀር ከለኻ ትግራይ ዝበኣሰ እዩ ስለ ዝብሉ ይለኩ ተመሃታትን መዓት ቴክኒካል ነገራት ኣለዉ ናብ ዝርዝር ኣይንኣቱን፣ ግን ንኢንቨስትመንት ምቹው ኢንቫይሮንመንት የለን ኣብ ትግራይ ዝብል ነቶም ሰብ ሃፍቲ ይቐርብ እዩ። ምናልባት ብኸይዲ ኣበይ መኣመን በዓል ሃፍቲ እንታይ እዩ ተጎዲኡ ዝብል ክንቐርብ ንኽእልና፣ ግን ዘሎ ጠቕላላ መንፈስ ኣብቶም ሃፋትን ከምኡ እዩ። ንሳቶም እቶም ደቂ ዓዲ ዘለዉ ሃፋትን እንድሕር ክንድኡ ናይ ትግራይ ነገር ኣታክ ኮይኑ ዘይመፁ ድማ እቲ ካልእ እውን ይመፅእ ወይ ይተባብዓን ማለት እዩ። ስለዚ እንታይ እዩ ተስፋ ዝረኣየካ ዝብል ብውሕዱ እዚ ፀገማት እዚ እኒሄ ንዘራረበሉ፣ ምስ ህዝቢ መጀመርያ ንዘራረበሉ፣ ምስቲ ነባሪ ማለት እዩ። ምስ ልሂቅ እውን ንዘራረበሉ፣ ምስ በዓል ሃፍቲ፣ ምስ ምሁር እውን፣ ምስ ቆልዑ እውን ንዘራረበሉ ኢልካ ከም ኣጀንዳ ሒዝካ፣ ናብ መድረክ ኣቕሪብካ ስራሕና ኢልካ ሚድያ እውን ንዕኡ፣ ካልእ እውን ንዕኡ ኣቴንሽን ምሃቡ ዓብዪ ነገር እዩ፣ ተስፋ ዝህብ እዩ። ካልኣይ ኣብቲ መሪሕነት ናይ ዓቕሚ ሽግር፣ ናይ ግልፅነት ሽግር፣ ኢልካ ናይ ኔትወርክ፣ ናይ ንባዕልካ ሆፕለስ ኮይንካ ምስ ማሕበረሰብ ምልካም ገለታት ነይሩ። ስታት ቁሩብ ተቐናነሰ ይመስለኒ። እዚ ደሓን ደሓን ዝኾነ ምዘባታት ንርኢ ኢና። ኢልካ ሕዚ ንኣብነት ከም ኣብነት ንቤት ፅሕፈት ህወሓት ተረኢኻ ኣነ ኮምፒተንት ዝኾኑ ሰባት ኣለዎ ኢለ ይግምት። ምናልባት እዚኦም ትክክል ኢሎም ክርእዩ እዮም ኣብቲ ፖለቲካዊ ቤት ፅሕፈት ናይ ህወሓት ኮይኖም ኢለ ኣይብልን። ዝኾኑ ነገራት ክሰርሑ እዮም። ስለዚ እቲ ህወሓት ቤት ፅሕፈት እዩ ድማ ዝውድብ፣ ዝምድብ ዘብል ኣብ ዓመት ክሳብ 2 ዓመት ዝኾነ ለውጢ ክንርኢ ንኸውን ኢና ኢለ ተስፋ እገብር። ከምኡ እንድሕር ዘይኮይኑ እቲ ዋና መማረፂ እንታይ እዩ? ሕዚ ብዙሕ ዝተምሃረ መንእሰይ ብጣዕሚ ብዙሕ እዩ ዝኒሀ ትግራይ። እዚ ስቕ ኢሉ ከምቲ ናይ ቀደም ድኻ እውን ኣይኮነን፣ ደሓን እቶት ኣለዎ ይነብር እዩ። ብናይ ወለዱ ገይሩ ንሱስ ሓጠርጠር ኢሉ ዓጽሚ ዓጽሚ ማቶ ያው ንነብር እዩ። ደሓና፣ ንውሕድ ንክንዛረብስ ዝዓግት ነገር የለን። እታ ንኽደነላ፣ ንኽደና፣ ንድቅሰላ፣ ንበልዓ ነገር ስለ ዘላትና ማለት እዩ። ስለዚ ዝኾነ ኣካል ድላይ ዝገብር ተደልዩ ምፅኢ መፍትሒ ዝህበና፣ መፍትሒ ተዘየምፅኡ ድማ ስቕ ኢልና ንፅበዮ ክኸውን የብሉን። መፍትሒ ተምፅኡ የምፅእ፣ ተዘየምፅኡ ከዓ ደፊእና ሓይልና ኣየምፃእኻን እሞ እታ ትቕፅል ኣብዚ ኣይርእየካን ዝብል ክንብል ክንክእል ኣለና ማለት እዩ። ከምዚ ዘብል መድረኻት እውን ክንፈጥር ክንክእል ኣለና ማለት እዩ። ብዋናነት ንሱ እዩ ንዕኦም ግዛዕ ዝገብሮም። ንሕና ናይቲ ህዝቢ፣ ናይቲ ዝተምሃረ ሓይሊ ጥንካረ እዩ ነቲ መሪሕነት ዝደፍኦ እምበር፣ ሱቕ ተይልካ እታው ምችዎም ዘይቶም ባሽበሩ ሱቕ ክብሉ ይኽእሉ እዮም። ጀክ ረኣየካ እውን ይኽእል እዩ። ላዕሊ እስቲ ወንበር ኮይንካ ሕማቕ ኢኻ ክትኮን ከላ መስለኒ። ስለዚ ኣነ ቁሩብ ተስፋታት ኣለኒ። እቲ ከምዚ ዝበለ መድረኻት ሕዚ ርኡይ ዝኾነ ቅልጡፍ ፍታሕ ከምፅእ ኣይክእልን፣ ግን ክንድዚ ኣቴንሽን ምሃቡ ሓደ ነገር እንዳወለደ እንዳወለደ ብድፍኢት ይኸይድ እዩ። እዚ ናይቲ ማሕበረሰብ መድረኻት ፅቡቕ ኮይኑ፣ ግን ናይ ምሁር መድረኽ ከዓ ክህሉ ኣለዎ። ናይ ዝተፈለየ ረኣያ እኒሄኒ ዝብል መድረኽ ከዓ ክህሉ ክእል ኣለዎ። እቲ ኣኼባ ክፍቲ ክኸውን ክኽእል ኣለዎ። ብማይክሮፎን ዝመፅእ ይምፃእ ክበሃል ክኽእል ኣለዎ። ዘይኣክል ተኾይኑ ብተራ፣ ማለት መቐለ ተኾይኑ ከተማ መቐለ ካሊእ መዓልቲ፣ ዓድዋ፣ ኣክሱም፣ ሽረ ካሊእ መዓልቲ፣ ራያ ካሊእ መዓልቲ ክኸውን ይኽእል። ኩሉ ግን ደስ ዝበሎ ሰብ ክሳተፍ ክእል ኣለዎ እምበር፣ ብምልመላ፣ ብረቓሒ፣ ብኣንዳ ዝበሃል ነገር ክህሉ የብሉን። ደስ ዝበሎ ሰብ መፂኡ ሓሳቡ ክገልፅ ክእል ኣለዎ። ሕዚ ናይ ምሁራት መናእሰይ ኣኼባ እንተኾይኑ፣ እቲ ሓወልቲ እኹል እዩ። ደስ ዝበሎ ሰብ ይመፅእ፣ ተሪፉ ይተርፍ። ከምኡ እንተኾይኑ እዩ ነፃን ግልፅን ኮይኑ ምትእምማን ዘሎ። ሕዚ እቲ ዓንቂ ሽግር እቶም መራሕትን እቲ ሰብን ክተኣማመኑ ኣይከኣሉን። እምነትስ በቃ ይስዕን ፀላኢ ይብለካ። ነይሩ ውሽጥና መፁ ኣለዉ ፀላእቲ፣ ደገ ፀላእቲ ክውሕጡና ኢሎም ገለ መለ ይብሉ። መን እዩ ፀላኢ? ዝኾነ ኣነ ፀላኢ ዝኸውን እንዳ ትግራይ ዓደይ ስሙ እምበር ዝኾነ ፍታዊ ኣነ ፀላኢ ከመይ ጌርና ንኸውን? ምናልባት ናይ ሓሳብ ፋላይ ጥራሕ ክህልወና ዝኽእል። እዚ ዓብዪ ሽግር፣ ብጣዕሚ መሰረታዊ ሽግር እዩ ኣብቲ መሪሕነት ዝረአ ዘሎ። ግን ክተርኢ ትኽእል ኣሎ። ኣነ ተፈለየ ሓሳብ ክቕርብ ክኽእል ከለኹስ ካብ ኮንሰርን ምዃኑ፣ ንትግራይ ተገዲሰ ምዃኑ ክርድኡ ክኽእሉ ኣለዎም። ከምዚ ገይሮም ናይ ሓባር መድረኻት እናፈጠሩ፣ ናይ ኦፕን ዝኾነ ናይ ምሁር፣ ናይ መንእሰይ ከምኡታት እናፈጠሩ እንድሕር ከይዶም፣ ብዙሕ ልምዲ ዘለዎ ሰብ ኣሎ። ሕዚ ንምሉእ ርኢኻ እዩ። ያው ብቃልሲ ብዙሕ ተመክሮ ኣለዎም፣ ብትምህርቲ መፂኦምሉ። ከምኡ ዝበለ ትግራዋይ መዓት እዩ ሰብ። እዛ ኣኪብካ ኢኻ ትዛረቦ እኮ፣ እዚ ድላዩ ሓሳብ ክህብ እሞ ድሓር ተፀሚኹ መልክዕ ሒዙ ክትግበር ከም ፈታዊ ኢኻ ትርእዮ። ሓንቲ መዓልቲ እንታይ ተዝበለ ከምዚኣ ገይሩ። ኣብ ዝኾነት ኣኼባ ስለ ዝነቐፈ ፀላኢ ይመፀና ኣሎ፣ ገንዘብ ሒዙ ግዛዕ እናበልካ ንባዕልካ ኣብ ናይ ሲግመንታል ጭንቀት እናፈጠርካ ክኸውን የብሉን ዝብል ሓሳብ ኣለኒ። ቁሩብ ደኺማኒ እዩ፣ የቐንየለይ። ኦኬ፣ ብጣዕሚ ብጣዕሚ ነመስግነካ ዝሓወይ፣ ግዜኻ ብዙሕ ካብ 2 ሰዓት ሓቲትናካ ላዕሊ ጸኒሕና። ጌታቸው፣ ኩሉ ግዜ ብዝደለኻ ብተሃወኽ ብዝጸዋዕናካ ግዜ ብምጻእኻ፣ እዚ ዓብዪ ኮሚትመንት እዩ። 2 ሰዓትን ተገዳስነት ዘርኢ ነገር እዩ። ብስም እዞም ሰማዕትናን ብኩሉ ጌርና የቐንየልና ክንብለካ ንደሊ። እሺ፣ የቐንየለይ ንኩልኩም ሰማዕቲ፣ ንዓኻ እውን ኣቤል። ቁሩብ ስለ ዝኾነ ተስታዊ እኒኦ ቦታ ክወፅእ እየ፣ የቐንየለይ። ዝውስኾ ዝቕንሶ ነገር እውን የብለይን። ግን ስቕ ኢለ ክሓስብ ከለኹስ፣ እቲ ናብ ርእሰይ ዝመፀለይ ነገር እስቲ ክዛረብ። ብማሊ ኣንተ ሒዘያ ነይረ። እቲ ከምቲ ስሑል ዝበሎስ፣ ናይ ሎሚ ቃልሲ ቁምጣ ተኸዲንካ ወዲ ትግራይ መንዳንኡ ክትንክፈካ ዘብል ዓይነት ኣካይዳ ኣይኮነን እቲ ቃልሲ። በብጀነሬሽኑ ኣብ ትግራይ፣ ኣብ ኢትዮጵያ ነናይ ባዕሉ ጀነሬሽን፣ ነናይ ባዕሉ ፕሮብሌም ነይርዎ እዩ። ታክል ዝገበሮ ማለት እዩ እቲ ጀነሬሽን እሱ። ብናይ በዓል ኣፄ ዮሃንስ ግዜ ድርቡሽ መፂኦምና፣ ጣልያን መፂኦምና፣ ቱርክ መፂኦምና ተባሂሉ ዓዲ ከይትውረር ሽዑ ዘድልዮ ነበረ ግዜ፣ ሽዑ ዘድልዮ ነበረ ነገራት ተገይሩ ማለት እዩ። ህዝቢ ተላዒሉ፣ ጦርነት ተዋጊኡ፣ ዓዱ ነፃ ኣውፂዋ። ዓዱ ነፃ ዘውፅኣ ዝነበረት ዓላማ ድማ ካብ ወረርቲ ነፃ ወፂና፣ ባዕልና ባዕልና ተመሓዳዲርና፣ ናይ ባዕልና መንግስቲ ኢና ክንነብር እንደሊ ዝብል ማለት እዩ። ኣብቲ ግዜ እቲ ናይ ኮሎኒያሊዝም ግዜ ዝነበሮ ግዜ ማለት እዩ። ድሕሪኡ ዝነበረ ጀነሬሽን ድማ ኣብ ግዜ ሃይለ ስላሴ ናይ ፊውዳሊዝም ቃልሲ ዘድልዮ ስለ ዝነበረ፣ ናይ ፊውዳሊዝም ቃልሲ እንደገና እቲ ሽዑ ነበረ ጀነሬሽን ተዋጊእዎ፣ ተቓሊስዎ፣ ቀይርዎ ነቲ መንግስቲ ማለት እዩ። ድሕሪኡ ድማ ደርጊ መፂኡ። ኣብ ደርጊ ድማ እቲ ዘድልዮ ምድላው ተገይሩ። ኣነ ሕዚ ክነግረኩም ኣይኮንኩን፣ መቸስ ህዝቢ ትግራይ ዝሓለፎ ማለት እዩ። ሲስተማቲክ ዝኾነ ወፅዓ፣ ብሄራዊ ወፅዓ ድዩ፣ ድርብ ዝኾነ ወፅዓ፣ ከም ትግራዋይ ከይውፃዕ፣ ትምህርቲ ክኽፈተሉ፣ ተማሂሩ ዓዱ ከመሓድር፣ ሰብ ክኾን ከም ሰብ ክነብር፣ እዚ ከንብሩና ስለ ዘይከኣሉ እቲ ሽዑ ነበረ ጀነሬሽን ድማ ተጋፊጥዎ ማለት እዩ። ተቓሊስዎ። ተቓለሰሉ ምኽንያት ኣብዚኣ እታ ፖይንት። ንሕና ክንምሃር፣ ንሕና ክንዓቢ፣ ምሁር ክሕዝ፣ ብሰላም ብጠረጴዛ ዙርያ ተዘራሪብና ችግራት ክንፈትሕ፣ እዚ ስለ ዘይከኣልና ኢና ተዋጋእና ማለት እዩ። ኣሕዋትና ተዋጊኦም ተወዲኦም። እዚኣ ንክገብሩ፣ ኣብ ጦርነት ንክንከውን ኣይኮነን። እዚኣ ንክገብሩ ጥራሕ ተወዲኡ እሱ። ኣብዚ ጀነሬሽን እዚ እሳቶም ካብ ዝኣትዉ እኳስ 20ን ገለን ዓመት ኮይኑ ማለት እዩ። ህወሓት ካብ ዝኣትዉ ዘይተወለደ ዝነበረ ቆልዓ ተወሊዱ ኮሌጅ ወዲኡ። እሳቶም እዮም ዝቃወሙ ዘለዉ። ሕዚ ሰናይ ምምሕዳር ኢሎም ዝዛረቡ ዘለዉ እሳቶም እዮም። ናይ ቃልሲ ግዜ ዓይነት ዘረባ ክተዛርቦም ኣይትኽእልን። ሕዚ ደርፊ ደሪፍካ ጸላኢ መጸካ ኣሎ። መን እዩ ጸላኢ? ዓንተወ ጉዑሽ እምበር ተጋዳላይ እዩ ቢልና ነሐጉስኒ። ዝቃወመካ ኩሉ ጸላኢ ህዝቢ ትግራይ እዩ እናበልካ ክትዛረብ የብልካን። ግዚኡ ኣይኮነን። ሕዚ ግዚኡ ኣይኮነን። ግዚኡ ኮፍ ኢልካ ናይ ምዝርራብ፣ ተቓሊሶም ዘምፅእዎ መድረኽ፣ እቲ መድረኽ እቲ እዩ ዘሎ ሕዚ። ሕዚ ምሁራት ዘለዎ ግዜ እዩ። ምሁራት ዘድልይዎ ግዜ እዩ። ቀደም ኣብ ጦርነት ግዜ ትዝ ይብለኒ፣ ህወሓት ምሁር ከላሳ ኢላቶ ሓረስታይ። እቲ ታይም እሱ ልክዕ ነይሩ ክኾን ይኽእል እዩ። ምሁር ከላሳ እዩ ነይሩ ሽዑ። ምኽንያቱ ምሁር ፈራሕ እያ። ዋጋ ኣይደልን፣ ክመውት ኣይደልን። እቲ ካሊእ እውን ኣፈራሪሑ እዩ ዝቐትሎ። ከምዚኣ ተገበርናያ፣ ከምዚኣ ተበልናያ እዩ ዝብሎ። ሽዑ ዘድልዮ ዝቃለስ ጀግና ሰብ ጥራሕ እዩ ዘድሊ። ኣብዚ ሕዚ ግዜ ግን ምሁር እዩ ዘድሊ። ምሁር ኢኻ ተቕርብ። ቀሺ ገብረ ገርግስ ኣምፂእኻ ንዓ እንታይ እዩ ሽግርካ ንገረና ኢልካ ንኽትንፍስ ጥራሕ ምግባሩ ልክዕ ኣይኮነን። ተንፊሶም ፅቡቕ ተዛሪቦም። እንታይ እሞ ክግበር እዩ ሕዚ? ችግር ኣለና ሕዚ ኣንተዎ ከም ተባህለ እኮ ችግር ኣለና። ንሳቶም ዘይሰምዕዎ ስለ ዝነበሩ ድዩ ሕዚ ኣኪቦም ዝሰምዕዎም ዘለዉ? ኣይኮነን። ይፈልጥዎ እዮም እቲ ችግር። እንታይ እዮም ክገብርዎ ዘለዎም? እዚ መፍትሒ ዘድልዮ ብምሁራት እዩ። ኢንቴሌክቹዋል ዝኾነ ሲስተማቲክ ዝኾነ ናይ ሲስተም ችግር እዩ። ሲስተም ኢኻ ተቐምጥ። ሲስተም ከቕምጦ ድማ ዘይተምሃረ ሓረስታይ እናኣከብካ ኣይኮነን፣ ሕዚ እናደረፍካ ኣይኮነን። ሲስተም ኣቐሚጥካ ሕጊ ኣብ ሕጊ እንታይ ይግበረሎም? ነፃ ሚድያ ጌርካ ኣብ ሕጊ ቅልውላው ዝፈጥር ዘሎ ሰብ በቲ ነፃ ሚድያ ከይድካ ኢንተርቪው ግበሮ። ኣይተ ኣባይ ወልዱ ድማ ኣብ ገዛኹም ኮንኩም ስምዕዎ ብቴሌቪዥን ህዝቢ እንታይ ከም ዝብል ከም ዘሎ። ሽዑ መፍትሒ ሃብ። ኣኪብካ ኣብ ሓወልቲ ኣይኮንካን ትሰምዖ። ነፃ ሚድያ፣ ሚድያታት ኢንቨስቲጌት ገይሮም ነቲ ህዝቢ ክነግርዎ፣ ናይቲ ህዝቢ ሽግር ክፈትሕሉ። መንግስቲ ኦል ኦቨር እዩ ዝርኢ፣ ኣብ ላዕሊ እዩ ዝርኢ። ኣብ ላዕሊ ዘሎ ሽግር እንታይ እዩ? ሽግር ኣሎ፣ እንታይ ይበሃል ኣሎ፣ ህዝቢ እንታይ ይብል ኣሎ? ሚድያታት ዘርግሓየን። ከይዶም ሚድያታት ኣብ ቁሸታት ኩለን እናኸዱ ኢንተርቪው ክገብሩ ይገበር። ጀሚሮሞ ዘለዉ ዓይነት ድምፂ ወያነ ጀሚራቶ ዘላ ዓይነት ኣብ ሽረ ተገበረ ዓይነት ማለት እዩ። ከምኡ ዓይነት ነፃ ሚድያ ፍጠር። 1500 መዓት ገንዘብ ከፊልካ ፍላወር እናሃብካ ምንም ጥቕሚ ዘለዎ ኣይኮነን። ሕዚ ዘድሊ ትምህርቲ እዩ። ደቂ 19፣ ደቂ 18 ዓመት ተላዒሎም ኣብታር ሒዞም ሰናይ ምምሕዳር ስኢና ዝብሉኻ ዘለዉ ናይ ደርጊ ግዜ ጉዳይ ዘይፈልጡ ሰባት እዮም። ኣይፈልጥዎን እንታይ ከም ዝነበረ። ምክንያቱ መፍትሒኡ፣ ናይ ሕዚ መፍትሒኡ ካሊእ እዩ። ናይ ምሁራት መፍትሒ እዩ። ናይ ኣናሊሲስ ጉዳይ እዩ። ናይ ሲስተም ጉዳይ እዩ። እታ ሲስተም እቲኣ ከይትባላሾ ህዝቢ ምንቃሕ ጥራሕ እዩ። ዓንቶ ሙሉእ ኣቐሚጥዋ ነይሩ። ናብ ላይሰንስ፣ ናብ ድራይቪንግ ላይሰንስ ኣብዚ ዓዲ ክትከይድ ተለኻ፣ ማንም ሰብ ናብ ድራይቪንግ ላይሰንስ ክኸድ ተሎ ይፈልጣ እዩ። ኣበይ ከይዱ እንታይ ከም ዝገብር። ኣብታ ኦፊስ እሳ ዘሎ ሰብ እንድሕር ከምዚኣ ጌርካ ኢልዎ ግን ይፈልጣ እዩ። ሕጊ ከምኣ ኣይትብልን እዩ ዝብሎ። ሕጊ ምውፃእ ጥራሕ እዩ። ሰባት ሰብሲብካ እንታይ ይግበር ኣሎ፣ ፀላእቲ ኣትዮምና እዮም፣ ከምዚ ባ፣ ከምዚ ባ ዘብል ነገር የብሉ። ህዝቢ ከም ህዝቢ ድማ ፀላኢ ህዝቢ ትግራይ ክኸውን ኣይኽእልን። ማንም ሰብ ፀላኢ ድርጅት ክኸውን ይኽእል እዩ። ፀላእትና ነፂርና ንፈልጥ ኢና ህዝቢ ትግራይ ኢሉ እዩ። ስለዚ ኣይ ቲንክ ካብ ናብ ካሊእ ምኻድ ሲስተም ሴት ኣፕ ምግባር እያ እታ መዋፅኢት እንታይ ተሪፉ። ካልኣይ ድማ ነፃ ሚድያ ምግባር፣ ነፃ ሚድያ ጌርካ ሕብረተሰብ ከም ድላዩ ክዛረብ ምግባር፣ ምስማዕ፣ ሰሚዕኻ መፍትሒ ምሃብ። እዚኣ እታ ትመስለኒ ኣነ ከቕርባ ዝደሊ። ብዙሕ ክዛረብ ኣይደልን። የቐንየለይ። ቀፅል ሓዛ። ብሪና ንቅድሚ ንሱቕ ጥዑም ክበካ ክትሓቶ ንሙሉ ሙሉ ናይ ሱቕ ጥዑም ምስ ሰማዕካ ንዓኻ እውን ብዙሕ ሰዓት ስለ ዝሓዝናካ እንታይ ክሓተካ ደሊ፣ ንስኻ ከዓ ከም ቅድም ከም ተጋዳላይ መጠን ካብ መጀመርያ ህይወትካ ናይ መንእሰይ ግዜኻ ኣጥፊእካ ንፀጋ ብርሃኑ ክሓቱ ዘሕለፍካ ሰብ ኢኻ። እንደገና ከዓ ኣብ ወፃኢ እውን ከይድካ ትምህርትኻ ሳይንቲፊካሊ ምስ ናይ ምዕራባውያን ይኹን ኩሉ ኣሰራርሓን ሲስተም ከመይ ኤፊሽንትሊ ከም ዝግበር ከምቲ ኤግዛምፕል ዝሃብካዮ ናይ ድራይቭ ላይሰንስ ሂብካ ኢኻ። ስለዚ እዚ ማጣጢንካ ከዓኒ ኣብ ወፃኢ ዘለና ዳያስፖራ እዚ ናይ ሰናይ ምምሕዳር ርኢኻ ኢኻ ክንደይ ሰብ ፍራስትሬትድ ኮይኑ ብዙሕ ከዓ ነናቱ ከዓ ርእይቶ ሂቡ እዩ። ብናትካ ኣረኣእያ ከዓ ኣብዚ ዘለና ንሰናይ ንምሕድዳር ኣብ ትግራይ ንክኸውን እንታይ ርእይቶ ኣለካ? እንታይ ክንገብር ኣለና ነንሕድሕድና? ብጀካ ኮምፕሌን ብጀካ ብዘይ ምግባር እንታይ ግደ ክንፃወት ንኽእል ብዝብል ቅድም ግን ንሱቕ ጥዑም ክቦ እሞ ብድሕሪኡ ንዓኻ ክበካ እየ፣ ብኣ ጌርካ ናትካ ትጥቕለና። ብድሕሪኡ ከዓ ዩ ኣር ወልካም ክትፀንሕ ትኽእል ኢኻ። ንሕና ክንቅፅል ኢና፣ እንተዘየለ ብዙሕ ስለ ዝሓዝናካ ክንሰናበተካ ኢና። ስለዚ ንሳመሪ ንሱቕ ጥዑም ክቦ እሞ ብድሕሪኡ ብናትካ ኣረኣእያ ሓቲትካ ኢኻ ንጌታቸው ከዓ እቲ ሳመሪ ክሰደልና፣ ብድሕሪኡ ተራኺብና እውን ክንማየጠሉ ንኽእል ኢና። ግን ነንሕድሕድና ውልቀ ሰባት ኣብ ወፃኢ ዘለና እንታይ ክንገብር ንኽእል ነቲ ሲስተም ንኽእየር ብዝብል ንዓ ክበካ ዕድል። ቅድም ሱቕ ጥዑም ሕዛ እሞኒ ብድሕሪኡ ንሙሉ ሓውና ክንቦ እየ። ሱቕ ጥዑም ሕዛ። ኣነ ናይ ሙሉ ጥራይ ኣይኮነን፣ ንዝኽእል እውን፣ ንዝኽእል ሰብ ክመልሰለይ እንድሕር ክኢሉ፣ ናተይ ሕቶ እንታይ መስለኩም? ሕጂ ሓደ ንሓሙሽተ ዝበሃል ኣሎ ኣብ ትግራይ። ሓደ ንሓሙሽተ ዝበሃል ውደባ ነቲ መንግስቲ ዝጠቅም ድዩ ወይ ነቲ ህዝቢ ዝጠቅም እዩ? ንምንታይ ከ እዩ ሓደ ንሓሙሽተ ድልዩ? ካብ ሓደ ንሓሙሽተ ገዲፍካ ንኹለ ይጠቅም ንሓቢሩ ስቕ በል፣ ሓቢሩ ትብል ዘላ። ካብኡ ወፂኻ ንምንታይ ከምቲ ዝነበሮ ናይ ውዳበ ከም ቀደምና ተወዲቡ፣ ማሕበር ብማሕበር ተወዲቡ ነንባዕሉ በብቲ ናይ ቀደም ሕጂ ዝነበረ ውዳበታት ወይ እቲ ሕጊ መንግስቲ ድዩ ዝኽልክል ኮይኑ፣ ብማሕበር ክንውደብ ዘይንኽእል ከምቲ ናይ ቅድሚ ሕጂ በቲ ናይ ህወሓት ዝነበሮ ዝኽልክል ድዩ? ካብ ሓደ ንሓሙሽተ ኢልካ ወዲብካ ምቕማጥ ህዝቢ ከምቲ ናይ ቅድሚ ሕጂ፣ ሕጂ ቅድሚ ሕጂ ዝነበረ ብናይ ህወሓት ማለት ማሕበር ሰገናት ነይሩ፣ ማሕበር መናእሰይ ነይሩ፣ ማሕበር ነጋዶ ነይሩ፣ ማሕበር ዓረና ነይሩ፣ ማሕበር የካቲት ነይሩ፣ ማሕበራት መዓት ነይረን ዝተፈላለየ። እዚ ህዝቢ በዚ ወዲቡ ከቃልሶ ዘይክእል እቲ ውድብ እንታይ ኮይኑ? ካብ ሓደ ንሓሙሽተ ኢልካ ፈሊኻ ምቕማጥ፣ እታ ሓደ ንሓሙሽተ ክትርዳእኒ ኣይከኣለትን። ኣነ ንህዝቢ ትጠቅም ድያ ኣይትጠቅምን? ወይስ ነቶም ኣብ ስልጣን ጥራይ ትሕሉ እያ፣ ስልጣኖም ትሕሉ ጥራይ ድያ? ኣነ ስለ ዘይተረዳህኒ፣ ክፈልጥ ስለ ዝደለኹ እየ፣ ሓደ ንሓሙሽተ ትብል ስለ ዘይተበራህለይ እየ። ማይክ ሒዝካ ንገረኒ ሓበሬታ። እዚኣ ነይራ እታ ሕቶይ፣ መልሲ ካባኹም ይደሊ እየ። ማይክ ፍሪ። ኦኬ፣ ቀሊላ ሱቕ ጥዑም እምበኣር ከምታ ዝበልኩዋ ፕሮሚስ ናብ ሙሉ ክባኤ ኣነ ብዙሕ ኢንቨስትድ ኣይኮንኩም። እዛ ሓደ ንሓሙሽተ ትፈልጥዋ፣ ደሓር ሙሉ እውን ተፈሊጥዋ እውን ከዓ ካልኦት ተፈሊጥኩማ ተብርህዋ። እምበኣር መድረኽ ከምታ ዝበልኩኻ ናይ ዓንተወይ ሙሉ ሓወይ፣ what's the future looks like ብዝብል ሓሓንሳብ ነገር ብዙሕ ነገር ሂትት እንድንዛረብ ዶ ደሓር ይርሳዕ፣ ደሓር becomes history። እዚ ግን strike it while it's hot ከም ዝብል ግዜያዊ እዩ። ኮምፕሌን ኮምፕሌን ጥራይ ካብ ዝበዝሕ ክንቅፅል ብናትካ ኣረኣእያ ብዳያስፖራ ዓይኒ ካብ ቃልሲ እውን ካብ መጀመርያ ካብ ዝነበሩ ሰባት ተቃለስካ ሰብ እውን ኣሎ። እቲ ሕልሚ መጀመርያ ተጀመረ ሪያላይዝ ንክኸውን ንምንታይ ዲሬልድ ኮይኑ ናብቲ ቦትኡ ንክንመልሶ፣ ራይት ንክንመልሶ እንታይ ግደ ክንፃወት ኣለና ብዓቕምና ብዝብል ንኣኻ ክበካ ምሉ። ሕራይ የቐንየለይ። እቲ ሓደ ንሓሙሽተ ትብል ሕቶ እኳ ካብ ዓዲ ሓቲትኩም እታ መልሲ ተተምፅኡልና መሐሸ ይመስለና። ኣነ መልሲ የብለይን ብዛዕባ ከመይ እያ ትሰርሕ፣ ከመይ እያ ተወዲባ፣ እንታይ እዩ ዕላማኣ፣ እንታይ እንታይ ትገብር። ብድሕሪኡ ንሶም ዝርዝር ሓበሬታ ምስ ሃቡና ርእይቶና ክነቕምጥ ንኽእል ኢና። ኣብ ቻይና ዝስርሕሉ ዓይነት ኣገባብ ሓደ ንሓሙሽተ ዝበሃል ናይ ቤተሰብ ውዳበ ኣሎ። ምናልባሽ ምስኡ ዶ ይተሓሓዝ ይኸውን። ብድሕረይ ዝተጀመረ ስለ ዝኾነት ኣነ ኣይፈልጣን እየ እሞ ዝፈልጥ ሰብ ሓቲትካ ምብራህ ተድሊ እያ። እቲ ብዓብይኡ ነገር ግን እንታይ ኢና ክንገብር፣ እንታይ ኢና ተስፋ ጌርና ተቓሊስና፣ እንታይ ከ እዩ ተሪፉ ዝኒኤ፣ ኣብ ደገ ዘለና ሰባት ከ እንታይ እዩ እጃምና፣ እንታይ ኢና ክንገብር ዘለና ዝብል ዓብዪ ሕቶ ኣልዒልካ ኣለኻ። ንሕና ክንቃለስ ከለና ህዝቢ ትግራይ ከፊእዎ እዩ ነይሩ ሽዑ። ናብቲ ዝርዝር ፀገማት ናይ ህዝቢ ትግራይ ኣቱ ኩሉና ተጋሩ ስለ ዝኾንና ንፈልጦ ኢና። ክንቃለስ ግድን ነይሩ። ምቅላስና እውን ትኽክል እዩ ነይሩ። ተቃሊስና እውን ከንቱ ኣይተረፈን። ቃልሲ ብዙሓት ሰዊእና ኢና። ክመፁ ዝግብኦም ለውጥታት እውን ኣምፂእና ኢና። ግን ክንድቲ ዝተኸፈለ ደም ግን ኣይመፀን እዩ ዘዛርበና ዘሎ። ክንድቲ ዝተደኸሞ፣ ክንድቲ ህዝቢ ዝሃለቀሉ ግን እንምነዮ ዝነበርና ነገር ብዙሕ ነገር ይተርፎ ኣሎ። ንሱ ክምላእ ኣለዎ ኢና ንብል ዘለና። ኣየ ዝብል ኣነ ፐርሰናል። እዚ ከዓ ኣብ ምንታይ ኣስፊርና ኣለና፣ እንታይ እዩ ክግበር ዘለዎ ዝብል እቶም ተስፋታትና ብምልኦም ኣብ ሕገ መንግስቲ ሰፊሮም እዮም። እታ ሕገ መንግስቲ ትተግበር እያ ብዓባይ ነገር ክሳድ ክንሕዝ ዘለና። ሕገ መንግስቲ ናይ ብዙሕ ሰብ ደም እያ። ኦፍኮርስ ከምቲ ዓንቶ ዝበልኩ ሕዚ እውን ደጊመ ክገልፆ ዝደሊ ክስተኻኸሉ ዝግብኦም ዓንቀፃት የለውን ማለት ኣይኮንኩን። ክህልው ይኽእሉ እዮም። ብመሰረቱ ግን ዘበናዊ ክበሃል ዝከኣል ዓበይቲ ናይ ሰብ መሰላት ዝሓዘ፣ ዓበይቲ ናይ ኢንተርናሽናል ኮንቨንሽንስ ዘካተተ ሕገ መንግስቲ እዩ ፀዲቑ። እዚኣ ትትግበር ዘላ እያ እታ ዓባይ ነገር ክትመፅእ ዘለዋ። ኣብ ትግራይ ክትመፅእ ተላ እውን ንሳ ናይ ትግራይ ኮንስቲቱሽን ኣሎ እንዲ ግን ናቱ ሽራፍ ብኣውሩ እቲ ናይ ሃገር ኮንስቲቱሽን ይትግበር ዘሎ። ሰብ ዝመሰሎ ነፃ ኮይኑ ዶ ይዛረብ? ሰብ ኣብ ዝመሰሎ ዶ ይውደብ? ወይስ ናይ TPLF ኣባል ክኸውን ኣለዎ? ኣብ ናይ መንግስቲ መሓውር ክኣቱ ናይ መንግስቲ ኣባል ክኸውን ኣለዎ? ኣብዚ ሪፓብሊካን እንተዘይኮይኑ ዴሞክራት ስልጣን ምስ ሓዘ ሪፐብሊካን ኣየእትውዎምን ኣብ ስራሕ? ወይ ሪፐብሊካን ስልጣን ምስ ሓዙ ዴሞክራት እውን ኣብ ስልጣን ኣይኣትዉ? በዓል ሞያ ሞይኡ ሒዙ ክሰርሕ ኣይኽእልን? ኣብ ትግራይ ዝኒኤ ግን TPLF ተዘይኮይኑ ኣብ ስልጣን ክመፅእ የብሉን። ንምንታይ? ትግራይ እኮ ናይ TPLF ጥራሕ ኣይኮነትን፣ ናይ ተጋሩ እያ። ብዙሓት ብሱላት ኣለዉ። ሕዚ ሓደ ሓንቲ ኤግዛምፕል ክህበኩም፣ ዋላ ካብ ነባራት ተጋደልቲ፣ ሕዚ ቢተው በላይ ዝበሃል ኣሎ ተጋዳላይ፣ ንዓና እውን መራሒና ዝነበረ፣ ብትምህርቱ ፍሉጥ ናይ ንመለስ ግሩፕ ዝነበረ እዩ። ብናይ ህዝቢ ስራሕቱ ድማ ውራይና ኣውፂእዎ ኣሎ፣ ኢንተርቪው ገይርዎ ኣሎ፣ መፅሄት ሕዚ እናርአኹ ኮምፒውተር ርእየ እየ። ኣብ ህዝቢ እውን ፍቱው፣ ናይ ህዝቢ ስራሕቱ እውን ብጣዕሚ ንፉዕ። ብዙሕ ክሕግዞም ምኽኣል። ኣብታ ዝሓለፈት ክፍፍል ተፈልዩ ስለ ዝነበረ ግን ከእትዎ ኣይደለዮን። ንሱ ይኣቱ ዶ ይኣቱ ኣይፈልጥን። ግን ከምዚኦም ዝመሰሉ ሰባት ኣብቲ ቃልሲ ኢዶም እንተዝሓውሱ ብህዝቢ ፍቱዋት፣ ነቲ ቃልሲ ፅቢቖም ዝኣምኑሉን ዝፈትውዎን፣ ኣሕዋቶምን ቤተሰቦምን ኣብቲ ቃልሲ ዝተሰውእዎም ክኢላታት ሰባት እንታይ ኮይኖም እዮም ዘይሓውሱ? ዝተፈለየ ኣረኣእያ ስለ ዘለዎምስ ንትግራይ ይሓስቡን ማለት እዩ? ድሓር ዝተፈለየ ኣረኣእያ ሃልይዎም? እዚ ብጣዕሚ መስደመም እዩ። ስለዚ ነቲ ውድብ ኣብ ደገ ዘለና ሰባት ፀቕጢ ክንገብረሉ እንተኮይንና ህዝብን ውድብን ነንበይኑ እዩ እትብል ነገር ክሕዝዋ ኣለዎ። ይፍትዋ ይፅልእዋ። ህዝቢ ካሊእ እዩ፣ ውድብ ካሊእ እዩ። TPLFን ህዝቢ ትግራይን ማለት ሓንቲ ኣይኮኑን፣ ነንበይኖም እዩ። ክልተ ዲፈረንት ኣካላት እዩ። ስለዚ TPLF ዘይኮነ ትግራይ ከመሓድር ኣይኽእልን ዝበሃል ኣበሃህላ ብጣዕሚ ሮንግ እዩ። ካብቲ ተቃለስናሉ መሰረታዊ ዕላማ እውን ወፃኢ እዩ። ተቃለስናሉ መሰረታዊ ዕላማ ኣባል TPLF ተኮይኑ ንህዝቢ የምህር፣ ዘይኮነ እውን የምህር፣ ነፃ ኮይኑ ሽዑ እንተኸይተገበሮ፣ ከይተፀረፈ፣ ከይተፈራርሐ፣ ከይተኣሰረ፣ ነፃ ኮይኑ ምስ ሃገሩ ይወዳደር፣ ህዝቢ ከዓ ዝመሰሎ ይመርፅ። መርኣዮም ነይሩ ህዝቢ ትግራይ እውን ከማ ገይሩ። ስለዚ ዓባይ ጸቕጢ ክትከውን ዘለዋ ናትና ነገር እንታይ እያ? ሕገ መንግስቲ ትተግበር፣ ሕገ መንግስቲ ኣይትሸራርፉልና። ሰብ ብነፃ ሓሳቡ ክገልፅ ይኽእል እዩ ተባሂሉ ኣሎ። ብነፃ ክገልፅ ክኽእል ኣሎ። እንተስ ብጋዜጣ ይኹን፣ እንተስ ብፅሑፍ ይኹን፣ እንተስ ሬድዮ ይኹን፣ እንተስ ብዛዕ ይኹን ክገልፅ ክኽእል ኣለዎ። ክውደብ እውን ኣለዎ፣ ዋላ ብፖለቲካዊ ፓርቲ። ብድሕሪ ህዝቢ ይመምዮ፣ ንህዝቢ የቕርቡ። እናፈራራሕካ፣ እናኣሰርካ፣ እናበልካ ኣይኮነን ክበል ዘለዎ። This is wrong። ነቲ ህዝቢ እውን ኣይጠቕሞን። ጠቕላላ ዝፈርሕ ዘሎ እቲ ህዝቢ እውን እዚ ስለ ዝኾነ፣ እንድሕር ግዛዕ ተዛሪብና ጸላኢ ዝብል ሽም ይልጠፍ። ጸላኢ ዝብል ሽም እንተተለጢፍዎ ድማ እቲ ህዝቢ ይፈርሕ። ወይ ከምዚኣ ተኢሎም ድማ፣ ምኽንያቱ ደሙ ከፊሉ እዩ፣ ደቁ ከፊሉሉ እዩ። ጸላኢ ዝበሃል ክሰምዕ ኣይደልን ህዝቢ ትግራይ። ስለዚ ኣብ ደገ ዘለና ሰባት ዓብዪ ትኹረት ክንህቦ ዘለና ሓደ ኣብ ሓደ ክንመጽእ ኣለና። ናይ ዲያስፖራ፣ ናይ ተጋሩ ዳያስፖራ ኣብ ሓደ ክንመጽእ ኣለና። ኣብ ዓድና እንግደስ፣ ናይ ዓድና ህገ መንግስቲ ተግባራዊ ክኸውን ኣለዎ ንብል ሰባት ናብ ሓደ ክንመጽእ ኣለና። ምኽንያቱም ዜራ ዜራ ዓድና ዓድና እያ። ቤተሰብና ኣለዉ፣ ስድራና ኣለዉ፣ ተሞይትና ሬሳና ናብኡ ዝኸይድ። ደቅናን ቤተሰብናን እውን ሰላም ኮይኖም ክዓብዩልና ኢና ንደሊ። ስድራና ብምሉኡ፣ ሃገርና ብምሉኡ፣ ዑናናስ ትግራይና እያ። ስለዚ እዛ ዓዲ እዚኣ ወዲ ሰብ ኩሉ ሓላፊ እዩ። ጽባሕ ክሓልፍ እዩ፣ ኣነ ጽባሕ ክሓልፍ እየ፣ ንስኻ ጽባሕ ትሓልፍ ኢኻ፣ ኩሉ ክሓልፍ እዩ። ኮንትሪቢዩት ጌርና ክንሓልፍ ክንጽዕር ክንክእል ኣለና። ኣነ ንበይነይ ተዛሪበ ዝሰምዐኒ የለን። ኣቤል ንበይንኻ ተዛሪብካ ዝሰምዐካ የለን። ተተወዲብና ግን ዓቕሚ ኢና፣ ሓይሊ ኢና ንኸውን። ይፍተው ይጽልኡ፣ ክንገብሮ ዝግበአና ነገራት እናገበርና ጸቕጢ ክንገብር ንኽእል ኢና። ንሕና ኣብ ደገ ኮይና እንታይ ኢና ክንገብር ንኽእል ዝብል ተስፋ ናይ ምቑራጽ መንገድታት ሰሚዕካ ካብቲ ገለገሊኡ ናይ ዲያስፖራ ኣባል። ሓንቲ ነገር ከነዕልል፣ እንቁላሊሕ ጫቑት ኮይኑ ዝፍልፈልሲ ብደገ እታ ደርሆ ስለ እትሓቁፎ ድያስ ወይስ ብውሽጡ ናይ ጫቑት ናይ ደርሆ ዘርኢ ስለ ዘለዎ ኣብቲ እንቁላሊሕ እዩ? ኣየናይ እዩ እቲ ወሳኒ ዝብል ክርክር ይለዓል ነይሩ ሓደ ግዜ ብዝተፈላለዩ ተምሃሮ ሰባት። እቲ ውሽጣዊ ኩነታት ድዩ ወሳኒስ እቲ ናይ ደገ ኩነታት ዝብል? ሽጋር ሕዚ ጫቑት ጫቑት ኮይና ትፍልፈል ሓንቲ እንቋቑሖ ኣብ ውሽጣ ናይ ደርሆ ዘርኢ እንተዘይሃልይዋ ጫቑት ኣይትኸውንን። ስለዚ እቲ ውሽጣዊ ኩነታት እዩ ወሳኒ እዩ ዝብል ነይሩ። እቲ ውሽጣዊ ኩነታታ ናይ ደርሆ ኮይኑ እንድሕር ሙቐት ዘይረኺባ ኸ ብደገ ንሳ እውን ጫቑት ኣይትኸውንን። ስለዚ እቲ ናይ ደገ ሓይሊ እውን ክሳብ ክንድኡ ትርጉም ኣለዎ፣ ቀሊል ኣይኮነን። ብፍላይ ኣብዚ ሕዚ እኒኤናሉ መዋእል TPLF ወያነ እናተባህለ ዝግበር ዘሎ በቶም ዝተፈላለዩ ናይ ህዝቢ ትግራይ ጸላእቲ ዝኾኑ ሓይልታት ወያነ፣ ወያነ፣ ወያነ እናበሉ ዘብልዎ ዘለዉ፣ it's not on ወያነ ኣብ TPLF ኣይኮነን ዝነጻጸር ዘሎ ናይ መብዛሕትኦም ኣብ ህዝቢ ትግራይ ዝነጻጸር ነገር እውን እኒኤ። ስለዚ ንሕና ሓደ ክንከውን፣ ንሕና ክንጠናኸር፣ ካብኡ ጸቕጥና ክነሐይሎ ክንክእል ኣለና። ምስ ኤምባሲታት ምርኻብ ዘድልዮ እንተኾይኑ ምስ ኤምባሲታት ንራኸብ፣ ምስቲ ናይ ኤክሴኪቲቭ ቦዲ ናይ ትግራይ ክንራኸብ እንተኾይና እውን ምስቲ ኤክሴኪቲቭ ቦዲ ናይ ትግራይ ንራኸብ። ከምኡ ክኸዱ ዘይኽእሉ እንተኾይኖም፣ ምስማዕ ዝኣብዩ እንተኾይኖም እውን ዲፕሎማቲክ ሚንስ እኒኤ። በቲ ዲፕሎማቲክ ሚንስ ጌርካ ክንጸሉ ትገብሮ። ምስ UN ክትራኸብ ትኽእል ኢኻ፣ ምስ OAU ክትራኸብ ትኽእል ኢኻ፣ ምስ ዩሮፒያን ዩኒየን ክትራኸብ ትኽእል ኢኻ። ጸቕጥታት ጌርካ ታእሽሙ ክግበር ይከኣል እዩ። እቲ ናምበር ዋን ግን ሓይሊ ክንከውን ክንክእል ኣለና። እቲ ሓይሊ እንኾነላ ምኽንያት ንምንታይ እያ? ሰለስተ ነገራት። ናምበር ዋን ኮንስቲቱሽና ክትክበር። ናምበር ቱ ምሁራት ክሓቑፉ። ምሁራት እንድሕር ዘይሓቒፎም ፍሒት ኣይንብልን ኢና፣ ጠቕላላ ፍሒት ኣይንብልን ኢና። ሕዚ እቲ ናይ ውዳበ ስራሕ፣ ናይ ምልመላ ስራሕ ካብ ሕዚኡ ክጅምርዎ ኣለዎም። ትማል ጉባኤ ተኻይዱ፣ ናይ ውድብ ጉባኤ ሰብ ክቕይሩ ይኾኑ እዮም እናበለ ኩሉ ሰብ ሃህ ኢሉ ይጽበ ነይሩ። ግን ዜሮም ዜሮም ንሶም መጺኦም። እቲ ብጣዕሚ ዘግርም ኣብቲ ናይ ውድብ ጉባኤ ዝወደቑ ሰባት ማእኸላይ ኮሚቴ ይምረጾም ተባሂሎም ኣምባሳደራት ገይሮም ሸይሞም ዝሰድዎም ከዓ እኒኦ። እንታይ እዩ ዝግበር ዘሎ ኣብቲ ውድብ? የስደምመካ እዩ በቲ ሓደ ገጽ ማለት እዩ። ስለዚ ምሁር ክሕቆፍ፣ ምልመላታት ብሕዚኡ ክጅምሩ፣ ነቲ ቀጻላይ መረጻታት ናይ መንግስቲ መረጻ እንትግበር እንተሎ ናይ ኩሉ ምዃኑ፣ እዚ መንግስቲ እዙይስ ናይ ኩሉ እዩ። ናይ TPLF መንግስቲ ኣይኮናን ንምስርት ዘለና። TPLF ከም ሓደ ፓርቲ ዝወዳደር ናይ ህዝቢ ትግራይ እዩ ክኸውን ዘለዎ። TPLF እንተስዒሩ ዕላምኡ ሒዙ ይስዕር። ካልኦት ፓርትታት ክኾኑ ይኽእሉ፣ ኢንዲቪጁዋልስ ክኾኑ ይኽእሉ፣ ግን ነፃ ክኾኑ ኣለዎም ኣብቲ ትግራይ። ናብ ናይ ኣባልነት ንክምልምልዎም ድማ ካብቲ ምሁር ብሕዚ ኣትሒዞም እቲ ምልመላ ክጅምርዎ ኣለዎም፣ ከስልጥንዎም ኣለዎም። ብዛዕባ ምምሕዳር፣ ብዛዕባ ክእለቶም መሰረት ገይሮም ህዝቢ ትግራይ ከመይ ገይሮም ክሳይ ክገብሩ ምልመላታት ክግበር ኣለዎ ብሕዚ። ስለዚ እዙይታት ፀቕጢ ንክንገብር፣ ከምቲ ዓንቶ ዝበልኩም ድማ ኢንዲቪጁዋል ተጋደልቲ ዝነበሩ ብትምህርቶም፣ ብዓቕሞም፣ ብናይ ህዝቢ ተቐባልነቶም ብጣዕሚ ጠንካራ ዝኾኑ ሰባት ድማ ኣለዉ። ከምዚኦም ዝመሰሉ እውን ከቐርብዎም ፃዕሪ ክግበር ኣሎ። እንተዘይኮይኑ ናይ ውሱናት ሰባት ጉጅለ እያ ትኸውን ዘላ ትግራይ። እዚ ከዓ ንዓና ኣይጠቐመናን ኣትዋል። ኩሉ ሰው ዝኒኦ ሰብ እኮ እንፋለጥ ሰባት ኢና። እንታይ እንታይ ነይሩስ ብደንብ ትፈልጦ እዩ። ስለዚ ቁም ነገር ክንገብር ንኽእል ኢና ኣብ ደገ ዘለና። ተስፋ ኣይንቑረፅ፣ ንወደብ ማለት ናብ ሓደ ንምፃእ። ካብቶም ኣብ ትግራይ ዘለዉ ንፁራት ነገራት እናሓዝና ኣብ ፅላእቲ ተመስሪትካ ዝግበር ነገር የለን፣ የትም ኣይትበፅሕን። ዕላማና ዝኒኤ ትግራይና ፅቡቅ ክትኮነልና እዩ ትፅቢትና። ፅቡቅ እንተሰሪሖም ኣጆኹም በርትዑ ክንብሎም ኢና። ሕማቅ እንትግበር ኢና ዘይንፈቱ ዘለና። እና ንዙይ ንክንገብር፣ ኣቤል ጀሚርካዮ ዘለካ ዓብዪ ስራሕ እዩ። ምናልባት ንዓኻ ኣይረአየካን ዝኾን ዓብዪ ዓብዪ ነገር እዩ ኮንትሪቢዩት ትገብሮ ዘለካ። ኣብ ከምዚ ኩላትና እናተራኸብና ሓሳብ እናተቀያየርና ብስምዒት ዘይኮነስ ካብ ልቢ፣ ብናይ ሃገር ጉዳይ ተላዒልና እንድሕር ከይድናዮ ክግበሩ ይከኣሉ እዮም። ካብኡ ካብዚ ዘድልዮም ነገር እንተሃልዩ ክንሰደሎም ንኽእል ኢና። ሌትስ ሴይ እቶም ፀገማት፣ እቶም ጭቡጣት ፀገም እንተ ፈሊጥናዮም ኣብ ዓዲ ዘሎ ኢልካ ብተባራሪ ዘረባታት የትም ኣይትኸይድን። ኣንተ እውን ንጌታቸው ዝዛረቦ ነበርኩ፣ እቶም ጭቡጣት ፀገማት እንታይ እዮም ስደደልና ንብሎ ዝነበርና ካብኡ ኢኻ ትብገስ። ጭቡጥ ፀገም እንተሃልዩ በሉ ነዚኣ ከምዚኣ ከምዚኣ ዝበለት ርእይቶ ኣላትና። ናትና ርእይቶ ክቕበልዎ ይኽእሉ ዘይክቕበልዎ ይኽእሉ፣ ግን ኮንትሪቢዩት ንገብር። እዚኣ ከምዚኣ ትኸይድ፣ እዚኣ በዚኣ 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 ግበርዋ። ኣድላይ እንተኮይኑ እውን ካብዚ ሰብ ወኪልካ እኮ ትሰድድ ኢኻ። ኮንትሪቢዩት ገይሩ ዝተወሰነ እዋን ሓጊዙ ዝመፅእ እና እዚ እዩ ዘሎ። ቴንክ ዩ ሶ ማች። እዚ መድረክ እዚ ምድላውካ እና ዝኸኣልናዮ እውን ክንለዋወጥ ምግባርካ ብጣዕሚ የመስግን። ካልኦት ኣሕዋትና እውን ተቕርብዎ ዘለኹም ሓሳባት ብጣዕሚ ኮንስትራክቲቭ ንሃገር ዝጠቅም እዩ። የቐንየለይ። ቴንክ ዩ። ብጣዕሚ ነመስግን ሙሉ። ቅድሚ ምኻድካ እንታይ ክገብር ደልየሲ ሰለስተ ፒስ ሰላም ዝሕልውኦ ዘለዉ ኣብዚ ሩም ከይርበሽ ዝገርመካ ቨሪ ዳይናሚክ ዝኾና ሰለስተ ፊሜል ኣለ፣ ባተርፍላይ፣ ፍሪ ስፒሪት፣ ብሉቱዝ፣ ከመይ ገይረን ሒዘንኦ ዘለዋ ነዚ መንገዲ ግን ድምፀን ምናልባት እንታይ ደኣ ካብ ጓል ኣንስተይቲ ኣይሰማዕኩን ከይትብል፣ ንፍሪ ስፒሪት ዕድል ክህባ እየ። እንድዒ ከዓ ወን ከዓኒ ወን ባተርፍላይን ብሉቱዝን ከዓ የውፅኣ ኮና ኢደን። እወ፣ ሕጂ ቅድሚኡ ግን ግሬት ፖይንት ዘምፃእካዮ ሳመራይዝ ክገብሮ እቲ ዩኒቲ ናትና፣ ሙሉ ዝብሎ ዘሎ ብሓደ ቮይስ ወን ከዓ ከም ሀርድ ኮይናሲ ከም ጓስ ተስኢልና ንምኽታል ኣይኮነን። እቲ ናህና ክእለትና፣ ስትሬንግዝ ናህና፣ ብርትዕታትና is our diverse point of view። ተፈላለየ ኣረኣእያና ክህልወና ከሎ ኢና ስትሮንግ ክንከውን። ስትሮንግ ዩኒቲ ከዓኒ ስኡልካ ተኣኪብካ without diverse point እንተዘየለ we'll be saying the same thing። ሓንቲ ነገር ኢና ንዛረቦ ደጋጊምና። ብጣዕሚ ፖይንት እዩ፣ ክንሓትት ኣለና፣ we should question ብዝብል እዩ። ብጣዕሚ ናይ ክስቶ ኣምፂኻያ ኢኻ ኢንዳይሬክትሊ። ብታሪክ ሪኢኹም ትኾንኩም ኤብርሃም ሊንከን ባዕሉ፣ እንተ መፅሓፍ ናቱ ተንቢብኩሞ ቲም ኦፍ ራይቫልስ ብዝብል ኣብርሃም ሊንከን the reason he became the most famous ምስ ሰዓረ እቶም ኩሎም ተቃወምቱ ዝነበሩ፣ ዝፀልእዎ ዝነበሩ፣ ብጣዕሚ ሚልዮን ዘጥፍኡ ሰባት እዮም ኣብቲ ኣድሚኒስትሬሽን ዘእተዎም። ቲም ኦፍ ራይቫልስ ዝብል the most genius guy። ስለዚ ከምዚ ዓይነት ከዚ ክንመሃር ኣለና እምበኣር ንምእንቲ ክትሰምዕ ቅድሚ ምኻዱ፣ ፍሪ ስፒሪት ንዓኺ ዕድል ክበኪ እየ ዝሓፍተይ። ኩልኹም ዘመስገኖ፣ ማይክ ሕጂ ንፍሪ ስፒሪት፣ ሼር ክትገብርና ከዓ ናይ ወመን ፐርስፔክቲቭ። We like to hear that. Free Spirit, please take the mic. ኦኬ፣ ቴንክ ዩ፣ ቴንክ ዩ፣ ብጣዕሚ ቴንክ ዩ። ኣይተዋ ብጣዕሚ ቴንክ ዩ። እዚ ንምዝግጃውካ ብጣዕሚ ነመስግን። ኣጋይሽና እውን ብጣዕሚ ነመስግነኩም። ኣብዚ መፂኹም ግዜኹም ኣጥፊእኹም ምሳና ዲስከስ ክትገብሩ ምምፃእኹም ብጣዕሚ ዓብዪ ምስጋና ነቕርብ። ካብኡ ቀፂለ እቲ ክብሎ ዝደልስ ዋና ሓሳብ ናይ ባዕለይ ሓሳብ ክህብ እየ። ኣነ እኳ ኣይድያ ውፅአ ኣነ እውን ናቲ ዋና ነገር ሲ ብቲ ሓደ ወገን ፍራስትሬት ዝገብር እዩ እቲ ለውጢ ዘይምህላው። ዓንተወይ እውን ይፀሓፍ ነይሩ፣ ሪቮሉሽን ኣየድልየናን እናተባሃለ ይፀሓፍ ነይሩ። ናይ ሓቂ ሪቮሉሽን ኣየድልየናን፣ ኢቮሉሽን ግን የድልየና እዩ። ኢቮልቭ ክንገብር ይከኣልና ስታክ ኮይኑ እዩ እኒኦ። ነቲ ኢቮልቭ ንክገብር ሲ እቲ ኢቮልቭ ንክገብር ግን እቲ ሓደ ዓብዪ ነገር፣ እቲ ዓብዪ ዕንቅፋት ኮይኑ ዝረኣየኒ ንኣይ እንታይ እዩ? ኣብቲ ስፔሻሊ ኣብቲ ውድብ ዝረአ እንታይ እዩ? ሓደ ፍልይ ዝበለ ሓሳብ እንድሕር ኣልዩ፣ እዚ ካራክተር ኣሳሲኔሽን እኒኦ። ንሱ እዩ እቲ ዋና ዓብዪ ክስታይ። ከመይ ጌርካ ንሓደ ሰብ ስሙ ኣጥፊእኻ ዲስትሮይ ትገብሮ? እዚ ኦልድ ታክቲክ እዩ። እና ካብዚ ወፂእናስ ከመይ ጌርና ሓድሽ ግዜ ኢና እኒና፣ ነቲ ሓድሽ ግዜ ዝኸውን ታክቲክ የድልየና ማለት እዩ። ኣሰራርሓ የድልየና ወይ ኣከያይዳ የድልየና። እና እቲ ህዝቢ ኣይከኣሎን ማለት ኣይኮነን። ኣነ ናይ መን እየ ብዘይ መለስ ብዘይ መለስ ዝበሃል ነገር ብስሩ እዩ ዘሕርቐኒ። ሓደ ሰብ ኣይኮነ እኮ፣ ሓደ ሓንጎል ጥራሕ ኣይኮነን ዘሎ፣ መዓት ሓንጎላት እዩ ዘሎ። ከምኡ ኢሉ ዝዛረብ ንባዕሉ ኣነ ክእለት የብለይን እዩ ዝብሎ። እና he need to remove himself, to be honest። ብናየ ዓይኒ እንድሕር ዓቕሚ ዘይብሉ ኮይኑ ከምኡ ዝብል ሰብ ንባዕሉ ተልገሰ እዩ ዝሓይሽ። እና ክብሎ ዝደሊ እንታይ እዩ ሲ እቲ ወጣት፣ ሕዚ እቲ ወጣት ሞር ኣብ ካሊእ ክስታይ እዩ እኒኦ። ከመይ ገይሩ ገንዘብ ከም ዘብል፣ ከመይ ገይሩ ህይወቱ ከም ዝልውጥ ኣብኡ እዩ ሞር እቲ ፎከስ እኒኦ። እና ኣለ ኣይኮነን ኣብ ብዙሕ ዝተረኣየ ነገራት ኣለዉ። እናስ ሕዚ እቲ ኣብቲ ወጣት ንባዕሉ ዲያሎግ ንኸካይድ፣ it doesn't have to be politician፣ ግን ሓሳብ ክቀያየር ከሎ፣ ፍሎው ክገብር ከሎ እዩ እቲ ሰብ ክዓቢ፣ ኢቮልቭ ክገብር፣ ካብቲ ክሪቲሲዝም ወፂኡስ ናብ ካሊእ ዓይነት ክስታይ ክኸይድ ዝኽእል። ንኸምኡ ሲ ኣለ ኣይኮነን ብሜድያስ ይኹን ብግዛዕ ይኹን ምንም ዓይነት ክስታይ የለን ማለት እዩ። በቃ ጠጠው ዲና ኢልና ስቕ ኢልና ከመይ እዩ ነገሩ? እዚ ክርድአኒ ኣይከኣለን። ምክንያቱስ I remember ቅድሚ 15 ዓመት ምናምን ዓብዪ ዓይነት ሙቭመንት ነይሩ። እቲ ወጣት ይሰርሕ ነይሩ፣ ናይ ነፃ ክስቲ ኣገልግሎት ይህብ ነይሩ፣ እቲ ምሁር እውን ናይ ነፃ ኣገልግሎት ይህብ ነይሩ። ሕዚ ከመይ ገይሩ ንድሕሪት ይኸይድ ከም ሽንቲ ግመል? እናሴ እዚ ዘምፅኦ ዲሞራላይዝ እናኾነ እቲ ሰብ ከይንቀሳቐስ ስለ ዝኾነ ስለ ዝተገበረ እዩ። እናስ ኣብቲ ህዝቢ ኣይኮነን እቲ ሽግር እኒኦ። እቲ ህዝቢ መብዛሕትኡ ዝፅዋዕ ነገር እዩ። እቲ ህዝቢ እኮ እዩ፣ እቲ ህዝቢ ኣተሓሳስብኡ እኮ እዩ። ናይ እቲ ህዝቢ ኣይኮነን፣ እቲ ኣመራርሓ እዩ። እቲ ኣመራርሓ ሲ ኣለ ኣይኮነን እቲ ሰብ ከም በጊዕ ክጉተትና ኣሜን ክብል ገይርዎ እዩ ፀኒሑ። ግን it doesn't work፣ ድሕሪ ሕዚስ ክሰርሕ ኣይኽእልን። እና too late ኮይኑ ድሓር ብሕማቕ ካብ ክትኮስሲ፣ ሕዚ እውን ጌም ምፅዋት ሲ ክቐውም ኣለዎ። It is a game። ሕዚ እውን ዝረአ ኣሎ ሲ ብናየ ዓይኒ ዝረኣየኒ ዘሎ ሓቂ ምዝራብ፣ ናይ ግዛዕ ስብሰባ ይኹን ናይ ግዛዕ ይኹን ዋላ ናይ ዲያስፖራ ይኹን ናይ ምንታይ ይኹን በቃ ከድካ ኣንጨብጪብካ ዕምበባ ተቐቢልካ ገዛኻ ትኸይድ፣ ሓሳብ ተቐይሩ፣ nothing change። እንድሕር ከምኡ ኮይኑ በቃ ጌርኩም ኢልና ግርም ኢልካ ክትሓልፎ ኢኻ ማለት እዩ። ግን እዚ እቲ ሰብ ባዕሉ ኩሉ ሲ ኖ ኣይንቕበሎን ኢና ፕሊስ። እዚ ጨወታ እዚስ ክንደይ 20 ዓመት ደሪፍናዮ ኢና እና ኣይሰርሐይ። ስለዚስ ካሊእ ጨወታ ኣምፁ፣ ካሊእ ደርፊ ኣምፅኡ ክብል ኣለዎ እምበይ this is old old music። ሕዚ እኮ ናይ ድሮ ደርፊ እውን ዝሰምዕ የለይ፣ እተን ናይ ድሮ ሬድዮ እውን የለዋይ፣ ናይ ድሮ ዊንዶው እውን ኣይሰርሕይ። ምክንያቱ ሕዚ ዊንዶው 7 ዝኽእላ ኮምፒውተር ሲ ዊንዶው 95 ተሂብካየን ካመይ ገይረን እየን ከብሎ ኣይኽእሎ እዩ። ስለዚ እቲ ናይ ሰብ ሜንታሊቲ እውን ተቐይሩ እዩ። ያ ኣፕግሬድ፣ ውድብ ኣፕግሬድ ክገብር ኣለዎ። ምክንያቱ እቲ ሰብ ኣፕግሬድ ገይሩ ኣፉ ሒዙ እዩ እኒኦ። ስለዚስ ከመይ ገይሩ ኣላይ ክኾን ኣለዎ እናስ ኣለ ኮነ እቲ ሰብ እናፈለጠ እናሰምዐ እናረኣየ እዩ ስቕ ኢሉ እኒኦ እምበር ኤቭሪባዲ ኖውስ፣ ኩሉ እዩ ዝፈልጦ ነገር። እና ኣነ ዝገርመኒ ሉስ ካመይ እዩ ዘውፅኦ ዘሎ እቲ ሰብ? ብቐልድታት ይወፅእ ትሰምዖ ኢኻ፣ ብጆካት ይወፅእ እዩ። ግን ካብኡ ሓሊፉ ኸ ኣለ ኣይኮነን። ሕዚ ከዓ እቲ ሞር እቲ ፅልኢትና እቲ ብሌም ምግባር ኣብ ተጋሩ ክብል ከሎ እቲ ሰብ እውን እኮ ሪዘንት እናገበረ እዩ ክኸድ፣ ናይ ባዕሉ ክሳ እዩ ሪዘንት እናገበረ ክኸድ። ስለዚ ለውጢ ክመፅእ እዩ፣ ፈቲኹም ኣይፈተኹም ክመፅእ እዩ። ጀስት ምስ ግዜኡ ዝኸድ ምስቲ ኮምፒውተር ዝኸድ ሶፍትዌር ስለ ዝደሊ ክመፅእ እዩ። This is inevitable እዩ። ግን ኣለ ኣይኮነን ሲ ንድሕሪ ሕዚ ሲ ካብ ድሮ ካብ ክራሽ ጀሚርካ ከም ብሓድሽ ኣይኮነን ክኸድ ዘለዎ። ካብቲ ዘለናዮ ክንቅፅልስ ከመይ ጌርካ ኢልካ ክትብል ክነብል ክንክእል ኣለና። እናስ እቲ ኣይ ቲንክ ኣብ መጨረሻ ብሓፂሩ ክብሎ ዝደሊ እንታይ እዩ ሲ እቲ እኒኦ ኣድሚኒስትሬሽን ሲ need to stop playing game። እዚ ጨወታ እዚ ሲ እዚ ትሪክ እዚ ሬዲ እንድሕር እዚ ንህልዎም ዘዳምፁ ኮይኖም please stop playing game with people። ምስ ህዝቢ ምፅዋት ከቑም ኣለዎ እየ ዝብል ኣነ። Thank you, ማይክ ፍሪ። ክቡራት ሰማዕትና፣ ካልኣይ ክፋልን መወዳእታን ኣብ ክልል ትግራይ ኣብ ዝካየድ ዘሎ ናይ ሰናይ ምምሕዳር ምንቅስቓስ መሰረት ጌርና ምስ ግዱሳትን ፈተውቲ ዓዶምን ዝገበርናዮ ምይይጥ ኣብዚ ወዲእና ኣለና። በዚ ኣጋጣሚ ኸኣ ንኽቡራት ዕዱማትና ጋዜጠኛ ጌታቸው ኣረጋዊ ካብ መቐለ፣ ጋዜጠኛ ታምራት የማነ ካብ መቐለ፣ ተጋዳላይ ህወሓት ነበር ሙሉ ሰንደቕ፣ ከምኡውን ተጋዳላይ ህወሓት ነበር ጉዑሽ ገረማርያም ወይ ከዓ ጉዑሽ ሙሶሊኒ ተባሂሉ ዝፍለጥ ሓውና ከመስግን ይፈቱ። ውድብን ክልል ትግራይን ከዓ ኣብዚ ሰናይ ምምሕዳር ንምንጋስ ጀሚርኩሞ ዘለኹም ጽቡቕ ስራሕ ኣብ መወዳእትኡ ከተብጽሕዎ ዓብዪ ትምኒትናን ጸሎትናን እዩ። እምበኣርከስ ሰናይ ምምሕዳር ዝፈትሓሉ ሰላምን ዲሞክራስን ንህዝቢ ትግራይን ኢትዮጵያን ይኹነልና።